مغر بلاي ولا لا شيشي دور جاكلاني يكون كبدي مغر ولا لا لا ولا لا شيشي دور جاكلاني يكون كبدي مغر ولا لا بلاي ولا لا شيشي دور جاكلاني يكون كبدي مغر ولا لا لا ولا لا شيشي دور جاكلاني يكون كبدي مغر ولا لا بلاي ولا لا شيشي دور جاكلاني يكون كبدي مغر هاي كان جوكدا وليا كبرو شام تكلبا مادام ازورو ميردتا كوانو جانورو تاغمغنا مدد نكيرو ولا لا بلاي ولا لا شيشي دور جاكلاني يكون كبدي مغر ولا لا ولا لا شيشي دور جاكلاني يكون كبدي مغر ولا لا بلاي ولا لا شيشي دور جاكلاني يكون كبدي مغر ولا لا ولا لا شيشي دور جاكلاني يكون كبدي مغر ولا لا بلاي ولا لا شيشي دور جاكلاني يكون كبدي مغر هاي سيامينا ومن فردا مرادينو جردي يركا تغتي زنا شيرو لبكا نسوغانتو ينا وربا ولا لا بلاي ولا لا شيشي دور جاكلاني يكون كبدي مغر ولا لا ولا لا شيشي دور جاكلاني يكون كبدي مغر سلام تخطاتلتنا هذا القناة كما يتخونوا صبوك تكونوا ناي وتر تمنيتنا يو زتري وصنعكم بهال بليم كوينو ناي بحق لبخات تنكف نسدت مرت ناي سدت تقلص ناي بحقي كبعد دخار هيك هي وقت كسع كندي كبيد مخانو تقولح بقوليا زبهال فولي بهال ناي بلين درسة استدرفت بحتى زرزقي حدا عبي ليجندر درفها بلينيو بحقي مزوزة لنا يكون تتخيليا نزادر في زرد عصب دما كاين بعويكا دمعات كيكو عصرك حلفاي كيلنيو زخونه we'll go back to the topic لومي أقدر ستحستي قرب ناي لومي أب كبابينا قلت زخونه معباليتاتن لوطني زرع زلو and we're gonna look نخلو باب حدا كان ريو كان فتنينا مغنياتو I think تي كنتاتنا بيقصي خيط كم زلو ميديا تكاهات الوصل زلهم بزح زربا زبلي يكونن لايك مقبار شير مقبار ريتوغ من حسابكم قد فنابلكو بزن نجمر. Rhetoric from Addis Ababa shifted dramatically. Prime Minister Abiy Ahmed began framing sea access as a historical injustice needing correction, hinting all options were on the table. Soon, Ethiopian military movements toward the Eritrean border signaled intent, coercive diplomacy in action. Ethiopia's strategy create enough pressure to force Eritrea to negotiate over Assab. Simultaneously, Ethiopia signed a deal with Somaliland, promising recognition in exchange for a naval base lease, outraging Somalia and sending a message to Eritrea. Despite public denials of invasion plans, Ethiopia's actions have created a dangerously ambiguous situation. The region is left guessing. Is Ethiopia bluffing or preparing for war? The mixture of peaceful overtures and military threats has left the Horn of Africa on high alert. كم نريو زلنا درجة تي قانقانا كوينات زبهال بوغن إثيوبيا كم نبور كوينو إنا نريو زلنا انتاي مالوتي زدما إثيوبيا نكوينات تدالو كم زلا أبي أحمد علم لخاوي كوينات كي بقس قدا كي قبرولو كوينات هيدلني يزلوخو زبل زرباك تكم كله أب عين حقي كن ريو خلنا قد كوينات يدلو خمزلو نتصوري كوين زلا بزي وانزي درجة كل تعذاب نايتي كبابي سمام على نجار نطلو أبي أحمد نكوينات يدالو كم زلون نكوينات جبر أبزيا دقيقة زيان أبزيا ساعات زيان تزي كيلو ويون تزي والسينو دما كوينات سلزي دل زي كونه عقمتها سلزي حصر ويون عقم سلزي عاقد رايو سلزي ناي أب استراتيجي أبزوانزي درجة بدليت ناتون بتبقسو ناتون ناب كوينات زنك أدن ناب كوينات قطو استبقسة كم زخوني زنقر زلو نازي كوينات زن مقبار ببوليتيكا أجندا نمسوار زقبر زلو كرينا بوتهدراوي من قدي زدالو زلو انت عينة تهدراوي من قصقاس كقبر مس مرحتي جنرالاتون كالوت مكونناتون انتاي زراربالو زوتو زلو حبريتا كنرينا مجمريا
ነቲ ኩናት ንምሻጥ ቀንደን ኣገዳሲትን ጉዳይ ናይ ባሕሪ ኮይና ዘላ ዝሓለፈ ታሪክ ናፈተሽካ ድማ ታሪክ ምሻጥ ተጀሚሩ ኣሎ ገስት ቀዳማዊ ኃይለ ሥላሴ የልጅ ልጅ ልዑል ሚካኤል መኮንን አንድ ፎቶ እንጋብዛቸዋለን እዚህ ስክሪኑ ላይ አንድ ፎቶ እንጋብዛቸዋለን ከዛን ይሄን ፎቶ አይተው ስሜታቸውን ይነግሩናል ታዩታ ይሄ ንጉሠ ነገሥት አፄ ኃይለ ሥላሴ በቀይ ባህር ላይ ሆነው ነው በእርግጠኝነት ይሄን ፎቶ ያቁታልና እንደው ይሄን ፎቶ ሲያዩ ምን ይሰማዎታል እንደ ብሔራዊ ስሜቴን ከፍ ያደርገዋል እሺ በጣም ነው የሚሰማኝ በጣም ነው የምኮራው ሕጂ ኣብዚ ንሪኦ ዘለና እዚ ስእሊ እዚ ኪኖት ስእሊ ክንጥምቶ ዘለና ኮይኑ ይስማዓኒ because they are trying to do something እዚ ትሪእዎ ዘለኹም ስእሊ ንጉስ ሃይለ ስላሴ ንምንታይ ንጉስ ሃይለ ስላሴ መሪፆም ንዝብል ድማ ክሪኦ ክንፍትን ኢና ወዱ ኒ ሃይለ ስላሴ ዲ ወዱ ኢሎም ሓደ ኣምፂኦም ኣብቲ ስቴጅ ማለት እዩ እዚ ከዓ ንህዝቢ ኢትዮጵያ ስምዒቱ ንምትንካፍ ዝግበር ዘሎ ገይም እዩ እቲ ገይም ሕጂ ክርዳእና ክኽእል ኣሎ ሃይለ ስላሴ ባሕርና ኢትዮጵያ ባሕርና ኤርትራ ጎቢጡ ድሕሪ ምሓዝ መጀመርያ ሃይለ ስላሴ ምጥቃሞም ኣገዳሲ እዩ ሃይለ ስላሴ ዋላ እቲ ኤርትራ ከይደገፈቶን ከይደለይዎም ብሓይሊ ዝተዋህቦም ፌደሬሽን ነቲ ብዩኤን ዝተገብረ ፌደሬሽን ኤርትራውያን ግን ዓብ ተቃውሞ ዘስምዑሉን ዝተቃለሱሉን ንዕዑ ብናቱ ፍቃድ ሒሱ ንኤርትራ ዝጎበጠ መራሒ ከም ሌጀንድ ናቶም መራሒ ሕልሚ ናይቲ ዓባይ ኢትዮጵያ ዘተግበረ መራሒ ኢሎም እዮም ዝገልፅዎ ዘሎ ሓደ በል ሃይለ ስላሴ ነቲ ሕልሚ ናቱ ንምትግባር ኣብ ልዕሊ ኤርትራ ፍሉይ ግፍዕታት ዝፈፀመ እዩ ብፍላይ ኣብቲ እስላም እምነት ምስልምና ዝኽተል ህዝቢ ኤርትራ ወይ እውን ናይ መታሕት ህዝቢ ንኣብነት ዑና ምስግራን ክርስቲያን እዮም ነይሮም ግን ንሱ ነቲ ብመታሕት ዘሎ ህዝቢ ዝያዳ ክቃወሞ ስለ ዝጀመረ ኣቐዲሙ ኣበርቲዑ ክቃወመኒ ዝፍትን ዘሎ እዚ ስለ ዝበለ ንዕኡ ብሕማቅ ከጥፍእ ዝፈተነ እዩ ተሓንሱ ንግደፉ መቃቃሊ ፖለቲካ ከይስምዕ ኒ ድሕሪዩሲ ባሕሪ ናይ ኤርትራ ካብ 74 ክሳብ 91 ደርጊ ሒዝቦ ነይሩ ስለምንታይ ንደርጊ ከም መወከስ ዘይጥቀሙሉ ድሕሪ ኢልኩም ምክንያቱ ኣብይ ኣሕመድ ንጉስ ክኸውን ስለ ዝደሊ ናይ ንጉስ ስምዒት ክስምዖም ይደልዮም ኣሎ ተርዲምሎም ንጉስ ሃይለ ስላሴ ፖለቲካ ናይ ዓለም ጠቢሩ እንታይ ዝብሎም ዘሎ ፖለቲካ ናይ ዓለም ጠቢሩ ነታ ባሕሪ ዘማለሰልና ንጉስ ንሱ እዩ ፖለቲካ ናይ ንዩኤን ኣሜሪካን ገለን እሚኑ ንሕስዩ ንኤርትራ ኣብ ትሕቲ ፌደሬሽን ከም ተኣቱ ድሕሪኡ ድማ ነቲ ፌደሬሽን ጥሒሱ ኣብ ትሕቲ ጭቆና ናይ ኢትዮጵያ ከም ተኣቱ ዝገበረ ንጉስ እዩ ስለዚ ኣነ ድማ ልክዕ ከምቲ ንጉስ ሃይለ ስላሴ ንኤርትራ ጠማዚዙ ልውላውነታ ዘፊሩ ናፃ ክትከውን ዝግባኣ ጎቢጡ ፌደሬሽን ዝበሃል ድራማ ፈጢሩ ነቲ ፌደሬሽን ድማ ኣልዩ ኣብ ትሕቲ ጭቆንኡ ዝመለሳ መራሒ ስለ ዝኾነ ንጉስ ሃይለ ስላሴ ዝገበሮ ኣነ ክገብሮ እዩ ዝብል ዘሎ ዓቢ እቲ መልእኽቲ ክርዳእና ክኽእል ኣሎ ስለዚ ናይ ሃይለ ስላሴ ኣይዲዮላይዜሽን ከምዚ ሃይለ ስላሴ ዝበሃል በቲ ሓደ ዓቢ ንጉስ ንክኸውን ባይታ የንፅፍ ኣሎ ምክንያቱ ንደርጊ ክመርፅ ኣይክእልኒ ንመለስ ክመርፅ ኣይክእልኒ ንሃይለ ማርያም ክመርፅ ኣይክእልኒ እዚኦም ተመሪፁ ክእለ ካብታ ስልጣን ስለዚ ንሱ ከም ኣይዲዮል ኮይኑ ክወስዶ ዝደሊ ዘሎ ሃይለ ስላሴን ባሕርን እዚኦም ክልቲኦም እንታይ እዮም ንልውላውነት ናይ ኤርትራ ኢቨን ነቲ ፌደሬሽን ኣፍሪስካ ሙሉእ ንጉስ ኮንካ ከተመሓድር ዝመረፀ መራሒ ክኸውን ከሎ ኣብ ልዕሊኡ ድማ ንኤርትራ ነታ ፌደሬሽን ዝጠሓሳ ስለ ዝኾነ ነዚ ልውላውነት ናታ ንክጥሕሳ ዝኽእል ድማ ኣነ እዩ ዝብለና ዘሎ ኣብይ ኣሕመድ ንዓና ንኤርትራውያን ሃይለ ስላሴ ልውላውነት ነቲ ፌደሬሽን ዝጠሓሰ ጥሒሱ ልዕልና ሕጊ ዝኾነ ዓለም ለኻዊ ሕጊ ጥሒሱ ከም ድሌቱ ዝኸደ ብቃልሲ ግን ዝወደቐ ክኸውን ከሎ ኣብይ ኣሕመድ ድማ ኣነ ንልውላውነት ናይ ኤርትራ ጥሒሰ ንዓሰብ ጥራይ ዘይኮነስ ንኤርትራ ክጥርንፋ እየ ዝብል መልእኽቲ ዘመሓላልፍ እዚ ንኣብን ምስ ባሕሪ ናይ ኤርትራን ኣተሓሒዞም ክዛረብዎ ከለዉ እዚ ብትክክል መንገዲ እንተተረዲዩና ኣብ ኢትዮጵያ ክነግረኩም ንሃይለ ስላሴ ዘኽብር ዘሎ ኣብይ ኣሕመድ ነቶም ኣምሓራ ንምስሓብ እዩ እምበር ሃይለ ስላሴ ነቶም ኦሮሞ ንኦሮሞ ፅቡቅ መራሒ ይኮነን ሃይለ ስላሴ ተርዲኹን ኣለኹም ግን ከመይ ገይሩ ነቲ ፖለቲካ ኣጀንዳ ናቱ ንምጥቃም ይሰርሕ ኣሎ ህዝቢ ኣምሓራ ኣብ ጎኑ ክሰለም ንሃይለ ስላሴ ንኣምሓራ ዝያዳ ከም ዝቀርቦምን ነቲ ዓባይ ኢትዮጵያ ንዝብል ዝያዳ ኢትዮጵያ እቶም ናይ ኣምሓራ ኤሊትን ህዝብን እዮም ኤሊት እዩ ዝደፍኣ ነይሩ ስለዚ በዛ ናይ ሃይለ ስላሴ ምስ ባሕሪ ናይ ኤርትራ እንተገይረያ ህዝቢ ኣምሓራ ብገለ ክፋል ምሳይ ክዓስል ይኽእል እዩ ነቲ ኦሮሞ ድማ እንታይ ይብላ ኣሎ ንሕና ንኣምሓራን ገለና ጠባቢርና ኣብ ጎንና እንተገይርና ስልጣን ኣብ ኢድና እዩ ዘሎ ተርዲኹም ኣለኹም ባሕሪ ምፅኢና ምፅኢና ንሕና ኢና ንኢትዮጵያ ሒዝናያ ዘለና ስለዚ ነዚ ዝገብሮ ዘለኹ ድራማ ሸለል በሉኒ እዩ ዝብሎም ዘሎ
ኩሉ ዝገብሮ ዘሎ ውሽጣዊ ፀገማቱ በዲሁ ንሱ ንጉስ ኮይኑ ክነብረሉ ዝኽእል ንጉስ ንክኸውን ድማ ምስ ባሕሪ ናይ ኤርትራ ዘተሓሓዝ ሕልሚ ኣለዎ ነቶም ሕልሚ ናይ ኤርትራ ንኤርትራ ዝገደደ ስቃይ ንክትረክብ ዝገበሩ ነገስታት ድማ ከም ሌጀንድ ገይሩ ኣብ ዓበይቲ ሃገራዊ ቴሌቭዥናት ንዓታቶም ሰለብሬት ክንገብር ንርኢ ኣለና ስለዚ እዚ ሓደ ክሊር ሲግናል ንኤርትራ ክኸውን ዘለዎ እዩ እዚ ጉዳይ እዚ ድማ ንኤርትራ ከደቅስ ዝኽእል ኣይኮነን ሕጂ ብናይ መንገዲ ክንሪኦ ኣለና ዝመሲልኩም ዓለም ለኻዊ ሕጊ እንታይ ይብላ ኣሎ ወይ እውን ማሕበረሰብ ዓለም በአሜሪካ አሜሪካ ንኢትዮጵያ እንታይ ትብለላ ንዓቢ እንታይ ትብለላ ኢትዮጵያውያን ብኸመይ የንብብዎ ኣሎ ልዕሊ ኩሉ ድማ አሜሪካ ኣብ ልዕሊ ኤርትራ እንታይ ክትገብር ትደልላ እውን ክንርኢና ቅድሚኡ ግን እዚ ንሪኦ ዘለና በዚ መንገዲ ኣተሓሒዝና ንርአዮ ወታደራዊ ምንቅስቃስ ናቱ አኖ ኦላ ወያኔ ተባብረው እየሰሩብን ነው እነዚህ ኃይሎች ፈጣሪና ቴክኖሎጂን ይዋጋቸዋለሁ እናንተ ግን ተዋረዳላችሁ እያሉ ደጋግመው ሲናገሩ እንደነበርም መዘገባችን አይዘነጋም አሁን በዛ ስብሰባ ወቅት ከተከናወኑ ተግባራት አንድ ፖስት ያቋቋሙት በዋነኛነት በኤርትራ ላይ እንደዚሁም በአገር ውስጥ የጸጥታ ችግሮች ላይ በማተኮር ስለመሆኑም ያብራራል ይህ ኮማንድ ፖስት የመከላከያ ሰራዊቱ አዛዦችን የፌደራል ፖሊስ ሕጂ እዚ ዝዝረብ ዘሎ ዳርጋ ንነዊሕ እዋን ክዝረብን ክስማዓን ዝፀንሐ እዩ ሓድሽ ነገር እውን ኣይኮነን ግን ሕጂ ሓድሽ መልክዕ ናይ ኩናት ክጅምር ኣብይ ኣሕመድ ተበጊሱ ከም ዘሎ ኣፍሪካን ኢንቴሊጀንስ ዝበለ ሓደ ኣብዚ ኣብ ኤክስ እውን በዓልዚ ፓትሪክ ሃይንሽ ኩሉ ዓይነት ወታደራዊ ምንቅስቃስ ናይ ኢትዮጵያ ናብ ኣንጻር ኤርትራ ተኮይኑ ንኤርትራ ዝነቅፍን ንኤርትራ ዘናሾ ተኮይኑ ቀዳማይ ፖስት ዝገብሮ እዚ ጀርመናዊ እዩ انت عينت سلي قبل على إيرترا زلوا كردنا كل بزخون دحين we don't care صلاتنا إيرترا وحيدهم ما يفلتونهم Prime Minister Abiy Ahmed convened the Ethiopian National Defense Forces General Staff in Addis Ababa for 2 to 6 كابلت كل تكسب شدش سبت ورحت شعات سرع حمشتون نقول لهم تم عبيت حلفنا وتهدرا ما رحتنا إثيوبيا أكيد بخمسنا برد حدش السلالفة ويون حدش زي أقوم من سراويت كم زقمن that has been escalating between Ethiopia زي حدش أقوم ويو حدش command زبهال زلو ملو نتايل ولو Abiy has decided to establish a command post for Eritrea it brings together the ENDF and the intelligence agencies, the National Intelligence and Security Services, NIS, and the Information Network Security Agency, INSA. ስለዚህ ኩሉ ዓይነት ናይ ቴክኖሎጂ ናይ ኢንፎርሜሽን ናይ ሳይበር ግንባር ይኹን ናይ ስለያ ሃገራዊ ድሕነት ይኹን ከምኡ ድማ ነቲ ምክልኻል ናይቲ ሃገር ብምሉኦም ኣምፅኡ ሓድሽ ኮማንድ እዚ ሓድሽ ኮማንድ እንታይ ዝገብር እዩ the directors of all three agencies are included these are agencies these three agencies will be supported by task force assigned to consolidating information on Asmara military preparations. ስለዚህ ሰለስቲኦም ሓይልታት ተኣኪቦም ኣንጻር ኤርትራ ናብ ወታደራዊ ኣካይዳ ናይ ኤርትራ ወይ እውን ከመይ ከም ዝመስል ከመይ ዳሉ ከም ዘሎ ዝገልጽ ንዑ ብቐረባ ክከታተልዎን ንዑ ዝኾኑ ስጉምትታት ንክገብሩን እዩ Abiy Ahmed tightens military organization amid tensions with Asmara a new command GZ እዚ ንሪኦ ዘለና ሓድሽ ኣቃውማ ቆይምሎ ይበሃል ኣሎ ኦኬ حدش أقاومة حدش أكايدا حدش ستايل حدش كوماند بزح نجار إنا سمعنا سلام تايزو كله أكايدا زجبر زلون نزبل دما زنبر أقاومة سراويتنا إثيوبيا أبزز حلفا 4 عامات تحركينا تايتكراي تراي كندي جزاك أقاومة السلالفا قال ملك أي يرلو مسير ترى شجر كابزدلي نوح جيرلو كينات كجبر كابزدلي نوح وان تزاريبو تعيرو كل عينات نجارات جيرلو كينات كجبر كم زخل ولا ون بوغن إيرترا صبغ زخنا مردات اللو تابتفل عليه حبريتا قبض رحبكم تراين تايو عقمي حسيرو ويون كنتات من متشجع أبي ويك ساب حجز أن هزلو زخان تايو هذا اتمت انجزيز وصدلو بقدر حق خنر خلنا بوغن إيرترا متأن تكوينا زدونجي حما غايكونن إيرترا أب سلام سلزلا مدلوات مليسيحيين تحما وقناتو كن إيرترا ناب كالو قعزون خي تخيل يعني كذا سلزلي now حجي نقدفو the situation is pretty much Abiy Ahmed ኩናት ክገብር ይጽዕር ከም ዘሎን ኩናት ንክገብር ዝግድዶ ጉዳይ ድማ ብዙሕ ነገራት ኣሎ እዚ ኩናት ንክገብር ዝደፍኦ ዘሎ ሓይሊ ብክልተ መንገዲ ከርየኩም እየ ሓደ ናይ ኣሜሪካ መርገጽ ንስማ 2025 the Trump administration renewed the national emergency concerning Ethiopia extending a policy started by Biden in 2021 the official reason ongoing instability in northern Ethiopia and threats to U.S. national security.
But this bipartisan continuity hints at deeper, enduring American interests in the region. Ethiopia is more than a troubled nation. It's a rising power, host of the African Union, and controls the headwaters of the Blue Nile. Its recent pivot toward BRICS Plus and closer ties with U.S. rivals have raised alarms in Washington. The sanctions are less about humanitarian concerns and more about managing Ethiopia's growing independence and influence. To understand this move, we must look beyond official statements and see the strategic calculations at play. The U.S. is using sanctions as a continuity. ሕጂ እንታዮም ዝብሉ ዘለዉ ናይ ኢትዮጵያ ሚድያ እዩ እዚ ኣብ ዶናልድ ትራምፕ ናይ ጆ ባይደን ዝነበረ ሬስትሪክሽንስ ወይ ከዓ ዕፅዋ ናይ ኢትዮጵያ ንክቕፅል ዝመርፅ ዘሎ ኢትዮጵያ ትኸዶ ዘላ መንገዲ ብዓይኒ ፖለቲካ ባዕሎም ከም ዝብሎ ዘለዉ እዩ ኣሜሪካ ሕጉስቲ ከምዘየላ ንናሽናል ሴኪሪቲ ናታ ከምኡ ድማ ንቻይናን ንካልኦት ሓይልታትን ኣብ ቀርኒ ኣፍሪካ ዘስፋሕፍሕዎ ዘሎ ንምቁፅፃር ኢትዮጵያ ከምቲ ንሶም ዝደልይዎ ትኸይድ ከምዘየላ ኣብይ ኣሕመድ ከምቲ ንሶም ዝደልይዎ ይኸይድ ከምዘየለ ስለዚ ነቲ ዘሎ ኩነታት እታ ሃገር እትያ ነቲ ናሽናል ኢንትረስት ናይ ኢትዮጵያ ናይ ናሽናል ኢንትረስት ናይ ኣሜሪካ እንታይ እዩ ኣብ ቀርኒ ኣፍሪቃ ማለት እዩ መጀመርያ ኣብይ ኣሕመድ ነተን ብፍላይ ንቻይና ዓብ ቦታ ንሃባ ይኸይድ ከም ዘሎን እሱ ጥራይ ከይከውን ናብ ብሪክስ ኣትዩሎ ኣሜሪካ ድማ ነቲ ብሪክስ ዝበሃል ኣብ ዘበነ ዶናልድ ትራምፕ ንኸተውድቆ ኩሉ ዝከኣለ እያ ትገብር ዘላ ኣብ በዓል ህንዲ ዝገበረቶ ታሪፍ ተሪኹም ኣብ በዓል ብራዚል ዝወርድ ዘሎ ኣብ ሳውት ኣፍሪካ ዝወርድ ዘሎ ብጀካተን ኢማራት እንተደይ ኮይኑ ኢራን እውን ዝወረዳ መጥቃዕቲ ይበሃል ራሽያ ዝኸብዎን ዘሎ ኣብ ቻይና ዝኾን ዘሎ ስለዚ ነቲ ብሪክስ ዝበሃል ስፔሻል ታርጌት ገይራቶ ዘላ ናብ ኢትዮጵያ ጌና ፅቡቅ ጌራ ኣይተበትላን ኣላ ካልእ ዓበይቲ ካልእ ኣጀንዳታት ስለ ዘለዋ ካልእ ኢትዮጵያ ሽፋን ስለ ዘለዎ ሽፋን ናቶም ድማ ካልእቲ እታ ግምጣል ናይቲ ሽፋን ክንሪኣ ኢና ሕጂ ብዚ Eritrea was a puzzle, sanctioned by international bodies they distrusted, yet too opaque and hostile for easy engagement. American diplomats found themselves at a loss, unsure how to approach a regime so deeply suspicious of foreign influence. Ruled by a tight circle of independence war veterans, Eritrea had no democratic institutions, no free press, and no civil society, just the unyielding authority of the state. The government's grip was absolute, and dissent was met with swift, often brutal consequences. Deep suspicion of the US, rooted in a history of perceived betrayal and broken promises, left a chasm of mistrust that shaped every interaction with the outside world. For Washington, Eritrea barely registered, a footnote in global affairs, a nation destined to remain in the shadows, its fate uncertain, and its people longing for change. ሕጂ እንታይ ኢና ንርኢ ዘለና ኣብዚ ሓንቲ ኣሜሪካ እንታይ ይደልዩ ኣለዎ ኣብ ኤርትራ ወይ እውን ብኸመይ እዮም ክርእይዎ ዝደልዩ ዘሎ ጉዳይ ናይ ኤርትራ እንድሕሪ ኢልና ኣሜሪካ ምስጢር ኣይኮነን ንዖም ኣብ ኤርትራ ዘሎ መንግስቲ ብዓብዪ ጥርጠራ ከም ዝጥምቶም ይፈልጡ እዮም ጠቕላላ ኣብ ልዕሊኦም እምነት ከም ዘይብሉ ይፈልጡ እዮም ኣጅኹም ኣለዎም ስለዚ ናይ ነዊሕ ዓመታት ምትፍናን ስለ ዘሎ ምስ ኤርትራ ፅቡቅ ዝምድና ከም ዘይብሎምን ብግምጣሉ ማዓት ሕማቅ ታሪክ ከም ዘለዎም ፅቡቅ ጌሮም ዝፈልጡ ከምኡ ድማ ኤርትራ ትኽተሎ ዘላ ፖለቲካዊ ኣካይዳ ከምቲ ንሶም ዝደልይዎ ኣይኮነን ፖለቲካዊ ኣካይዳ ንስለ ዘረባ እዮም ዝጥቀምሉ ኣይግድሶምን እዩ ምስ ረብሓይ ቀዳማይ ኣይዲዮሎጂ ንምትእትታው ንክገብሩ እዮም ዝጥቀምሉ እምበር ረብሓይ ዘቐደም እዚ ኢንተረስት ናቶም ቀዳማይ ኢንተረስት ናቶም ኣብዚ እዋን እዚ ቀይሕ ባሕሪ ናይ ኤርትራ ቀይሕ ባሕሪ ካብ ባቤል ጀሚርካ ክሳብ ላዕሊ ኣመና የገዳሱ ዘሎ እንተኾነ ምስ ኤርትራ ብኸመይ መንገዲ ዲል ክገብሩ ይኽእሉ ብቐሊሉ ዲል ክገብሩ ድዮም ኣይክእሉን ካይፈልጡን እዮም ስለዚ እንታይ ክንገብር ኣለና ኣብ ዝብል ዝተፈላለየ መንገዲ እዮም ዝኽተሉ ዘለዉ ብብዙሓት ኪላታት ከም ዝንገር ድማ ብክልተ መንገዲ ክፍትኑን ነዊሕ ገይሮም ኣሎ እንታይ ይስኸ ብኢማራትን ስዑድያን ከምኡውን ብግብፂ ብሰለስቲዩ መንገዲ ብዝጠዓሞም መንገዲ ክዕወቱ ግብፂ ኢማራት ስዑድያ ሰለስቲየን ናይ ኣሜሪካ መጋበረ ሰለስቲየን ንኢማራት ኣምባሳደር ናቶም እዩ ኣብቲ ቀርኒ ኣፍሪካ ድሌቱ ይገብር ኣሎ ኣብ ሱዳን ዝገብሮ ዘሎ ተሪኹሞ ቦኦም ይፃወት ኣሎ ስለዚ ኣሜሪካ ብርሑቕ ኮይና ብክልተ መንገዲ እያ ትዋጋእ ኣብ ሱዳን ምስ ኢማራት ኣላ ምስ ስዑድያ እውን ኣላ ምስ ግብፂ እውን ኣላ ካብቶም ክልቲኦም ጀነራላት ዝተዓወተን ተዓወተብቲ ሃገር ፅልዋ ክህልዋ ይሳ ዝግበሎም ትገይ ኣሜሪካ ናይ ሰላም ትደሊ ከም ዘላ ኣብቲ ቦታ ዕርቂ ክትወርድ ከም ትደሊ ዘላ እያ ኣክት ትገብር ዘላ ግን ሕሜቲ ሕማቅ ክገብር ከሎ ክወድቕ ክጅምር ከሎ ምቁራፅ ተቕሲ ክግበር ሸበድበድ እያ ትብል ዘላ ንኢማራት ደጊፎ ማለት እዩ ብካልእ መንገዲ እውን ዝያዳ ንኢማራት እያ ትድግፍ ኣብ ሱዳን ምስቲ ናይ ኢማራት ሓይሊ እያ ክትኮን ትደሊ ምክንያቱ ኢማራት እያ ትብል ነቲ እስላማዊ ሓይሊ ናይ ሱዳን ክንሰብረይና እያ ትብል ብኣፋ ማለት እዩ እዚቲ ናይ እስላማዊ ምሕደራ ዝነበረ ሸሪዓን ገለን ኩሉ ክእሎ ኣለዎ ኣብ ዝብል እያ ኢማራት ወለት ሕሜት ከምኡ ሴኩላር በቃ ኖርማል ሃይማኖት ዘይብሉ መንግስቲ ክህሉ ኣለዎ ዝብል ሓሳብ እዩ ዘለዎ ጃንጃዊት ሓደ ምልሻ ግን ክሳዕ ክንዱ ኣይዲዮሎጂ ዘገድሶ ክኸውን ኣይምኻለን ግን ብሓ ንግደፈሱ ብካልእ መንገዲ ክንሪኦ ከለና ናብ ኤርትራ ንምፃ ሕጂ ናብ ኤርትራ
بمنقد مس إيرترا صبغ زمدنا نكلوا بجبسن سعودية جيرات متصالة زي سلزي جبسي مس إيرترا تجبروا تعري ويون سعودية مس إيرترا تجبروا تعري أنت تعويتوا أمريكا بتحرم مجرجة كتعوتها أنت ليه تعويتوا دما إمارات بمنقد إثيوبيا تجبروا زلاد ما يدقفوه زي ذكر دعنا خلاله أمريكا زبال سلستر بعت عينة جيمز آتيو إيرترا نشيا جريمس أمريكا ولا ديركا نابي إيرترا دليتهم جبروا خليهم زخون الرساح جيم كسعات سجم يبلون أب قطر جبروا زلوا رساح جيم نريا لنا قطر بليونز تريليون جنزب إنفستيجير زلوا تريليون هذا دخلت تريليون إنفستيج جبرنا بأمريكا نزبلهم كما يجيرهم بس إسرائيل كوينهم هريممو أب إسرائيل كوينهم يتأكل له نريا لنا سلازي نا أمريكا استراتيجي أب قرنا أفريقيا مزتعوته مزعوت كلتك باس خلوا مسكلت يوم يمزخون مسكلت يوم كوينهم مزتعوته دما زبالة بوزيشن كلهم كم زخل سلازي إيرترا نزل الله بقرنا أفريقيا تعويتان توزيعات له من بعد كم تزدلي وكلها يكونني جن بمنقد السعودية دي منقد جبسي صبغ زمدنا كلوان سلازغل تشركنا نعملت أبعسب نعم عسب السعودية عند حراتيو والجبس عند حراتيو أمريكا they have no problem زيهم بعبيناتهم close allies بقالة كينو إيرترا تسعيرو أبن إمارات تأتيهم دما they are happy again they are happy أتي إمارات إثيوبيا زجبرو وزلوا كنتات زيادة إسرائيل أوون أجندة له إسرائيل أمريكا رب حدا ما كل جزء حدا يكنب لكن حدا يكون sometimes يفعل عليه ولا قاد جراج أنت له كل جزء ميت حدا مالته يكون أبزي عجي تزلوا كنتات نريو زلنا أكايدا درجة إيرترا بخلو سجم زجات ما زلوا كابزينا نرزلنا أمريكا تمزازن أين زيادة يعوتنه إثيوبيا بإثيوبيا غير زمت عوتنا بكاي بحري كون كم زي كل فلتيهم رياليستيك يكون نعطتهم انت قاتيو مجن كاب إيرترا لعل زبالة أقربهم زغلي فلتيهم زيها سبقوا أنا نسبر لنا زبالة إيرترا ودما بفتسهم سايد كاتا أعلن رؤيتن تلكم صحف أمريكا نسرعتنا أبي بس إمارات كوينو ناب إيرترا تعويتن تعتيو زيادة وحسنة بوزرة كبيد مصر سلامتاي أبي إثيوبيا زلو منجستي نمغيارو ساعتات يدوزلو أبي دومي زدلي ودما أنبخ بلهم عقمي يبلو ولا كوا نبريكس دون أبغلو دون تخد يريوان تلو لا توقبلو تدليهم أبي دومي ساكن دو كبيرة يكون سلازي زي قليلي نعم تقول لا وش تهاجر زلو ساقا سلاز منجس إيرتراغن كم تزدلي خال منجس جيرم كوكو عصر وصلو زي كله كخسروا يدلينيهم استراتيجي انت خسيرو ما كسيرو ما نيرو يمكن محجقني واصوم نيرشو منجس إيرترا مخسار كساب كرتشان عصرت شو منتل بيلا جيري واصوم نيرو سلامتاي سودان أبيدهم يمن أبيدهم يمن أبوجن يرجن نبكالك خي كم زي كل فلتهم أبجوب تعب بيزالهم إثيوبيا أبيدهم سعودية أبيدهم جبس أبيدهم سلازي أبكي بحرنا إيرترا زجبر نجر ولا حتى يربع منيرو بنسعرو أنت يوم دليل زخونك على حيلي نبي إيرترا خياته زخون يخون حيلي نبي إيرترا بيسك جبر يدلينا بس هتمكم تسوي دليل يوم نخاله كتكوني بلا زهجر زيا أنت خوني أتي رجيم تشنج بوجو ده يكونه كأسيلنا نتزبنا وصعنا السرعات بقدام بقلنا تعطينا يوم مسجزية كما هو تخلي نحنا جن نحجز لنا الربحات اللي زي اللي ساقم يبلون زبل فيلوزوفي نيرو كنديك زي أبزي evidence أنتي لكم ياهم هذا حد الدكتور قبل ما تهد وتصبنا في زمن نيرة حججن تكون تاتنا كه بحري أمانة كابوت الصور وصاي قلت فيك عير سلزلو نهاي قدم استراتيجي أبي يمن يلون سعودية كم تقدم نيت خاميتي إذا تأمامنا ما يكونن زلو مستزلو ناي دولار مكيار ناي نداد مكيار ناي تشاينا معباي أف السودان زلو كنا تاتري ولو ميت خاميتا بيدو ما يكونن دلو إثيوبيا أب كما يكون تاتالو يري ولو جوبتي كسع كني مواقي بوتا خوين له سلازي إتكون تات كم تناي قدم نيرترا بواقع عداقة نيرترا كن عوات نخلينا زبل تاكتيك سرح يكلني that's why نيرترا أبزوانزي انبعار نيرترا قداي نيرترا بقباب كن حزو كن كلال لنا كن كسرة خمزين نغل جيرنا ولا قوة السرعات دبلنا يا زقبر لنا تري كونه نعو كسمعوا وزغول ويون مسو بقرب أكسر حزغول حيل تادلينا مساتهم كنسرح كنفتن كن كلال لنا سلازي ولا قوة مرجعاتنا كالن تقونه بس من كسير تراكم بحيلك واسع سلازي كل بحيلك نقبرك أبزع زين بزع وانس لا كثير نازلنا بون تقاتلنا قديفنا نافقالو تخيدرو خيدن ديزلو كود خليو سلازي سوخوني يكون من قدك فترة لنا زبل أكايدنا نرزلنا سلازي إذا أبز قبرو زلو الرسني وق ورا وقون نيرترا سقطنا مفتاري من البات نيرترا أبزي دليل تديل نكتو واول مدب كلهم يخلي بريشر نمقبار من سيرترا بريشر ترابع عبرتين على كينات كما تيجي كبرتي قلنا تيلنا يوم من البات أبزي دليل ديل نخجبر مسمن ديل كجبر فتنا له مسعودية ديل جبر عرض له
ምስ ኣሜሪካ ዲል ክግበር ዝፀዓር ዘሎ ምስ ጥልያን ዲል ክግበር ዝፀዓር ዘሎ ምስ ኢማራት ዲል ክግበር ዝፀዓር ዘሎ ብድሕሪ መጋረጃ ይኩሉ ብድሕሪ መጋረጃ ግን ነቲ ብድሕሪ መጋረጃ ዘይንሪኦ ዘለና ንመንግስቲ ኤርትራ ፕሬሸር ንምውሳኽ ንኢትዮጵያ ከም መጋበርያ መፅዓንያ ተጠቂሞም ተገብርዎ ኣለዉ ኩናት ናባና ከም ዝደፍእ ኩናት ናባና ፑሽ ከም ዝገብር ረጂም ቼንጅ ብሓይሊ ክግበር ከም ዝኽእል ብወታደራዊ ዓቕሚ ክፍትን ከም ዝኽእል ኢትዮጵያ ድማ ኤግዛክትሊ ንከምዚ ዓይነት ስእሊ እዮም ዝጥቀሙላ ናብ ሶማል ድዩ ናብ ሱዳን ድዩ ናብ ኤርትራ ድዩ መዓት ሰብ ስለ ዘለዋ ሰራዊት ኣስኪርካ ዋላ ይሙቱ ንፖለቲካዊ ፕሮፓጋንዳ ናትካ ወይ እውን ፀቕጢ ንምግባር ወይ ኩናት ጌርካ ኣጀንዳ ንምፍጣር እውን ስለ ዝጠቕሞም ኢትዮጵያ ኩሉ ግዜ ያተርብዖም ኩሉ ግዜ ድማ ኢትዮጵያ ክጥቀሙላን ኣብ ጎኖም ክገብርዋን ዝደልዩ እዚ ህዝቢ ስለ ዘለዋ ነዚ ኤግዛክትሊ ንኤርትራ ፀቕጢ ንምፍጣር ወይ እውን ካልእ ንምግባር ዝበለፀ ኣጀንዳ እዩ ናይ ዩኤን ሰራዊት ጌርካ ዲኻ ናብ ሶማልያ ክሰድድ ዲኻ ናብ ሱዳን ገፅካ ክትቱ ዲኻ ገለ እንተደሊኻ ብዙሕ መንእሰይ ስለ ዘሎ ካብኡ ተጠቂምካ ክትከይድ ትኽእል ስለዚ እዚ ንሪኦ ዘለና ኩነታት ኤርትራ ምስ ኣሜሪካ ዝግበር ዘሎ ብድሕሪ መጋረጃ we don't know exactly እንታይ ይካየድ ኣሎ ግን እዚ ኩሉ ኣብ ዝገብሮ ዘሎ is a technique of pressure ንኤርትራ ፀቕጢ ንምግባር ንኤርትራ እቲ መንግስቲ ኤርትራ ስጋት ተሰሚዕዎ ሜይቢ ዘይደለዮ ወይ እውን ዘይመርፆ ዘሎ ነገር ሕራይ ንኽብል ዝግበር ዘሎ እዩ ምናልባት ጠቕላላ እምብንድሕሪ ኢሉ ኣሎ መንግስቲ ኤርትራ እውን ኩናት ክጅምረሉ ዝኽእል ተኽእሎ ቡይ ዘሎ ቢካዝ ሕራይ ስለ ዘይብል ዘሎ ሶቢኢት ብኩናት ክንገብሮ ክንፍትን ኢና ክብሉ እዮም ኣብ 98 ክሳብ 2000 ብፍላይ ኣብ 2000 ዝተገበረ ብወገን ዓሰብ ዝተገበረ ኩናት ናይ ዶብ ፀገም ነይርና ዲቡ ብዓሰብ ናይ ዶብ ፀገም ነይርና ብባድመ ደይኮነ እቲ ኩናት ተጀሚሩ እንታይ ናብ ዓሰብ ዘቐይር ነይርዎ ኢትስ ኦልዌይስ ኣባውት ዳት ኣሜሪካ ነቲ ዓሰብ ትበሃል ክትቋፀሮ ትደሊ ነይራ ነቲ ዓሰብ ንምቁፅፃር ድማ ምክንያት ረኺብካ ኣብ ባድመን ኣብ ካልእን ኣብ ፀሮናን ኣብ መረብ ሰቲትን ኩሉ ሰራዊት ናይ ኤርትራ ተዳኺሙ ስለ ዘሎ ኣሽኪዕና ያለና ንዓሰብ ከድና ንህረማ ዝብል ታክቲክ እዩ ነይሩ ስለዚ እቲ ቀደም ተፈቲኑ ዘይሰርሐ ድሕሪኡ ድማ ብእገዳን ዕፅዋን ኩሉ ዓይነት ማኒፑሌሽን ዘይሰርሐ ሕጂ ብኣቢ ጌርካ ብሓድሽ ስርዓት ብሓድሽ መናውራ ጌርካ ድማ ፀቕጥን ምፍጣር እንተተደልዩ ድማ ናብ ኩናት ገፅካ ከይድካ ነቲ ዓሰብ ዝበሃል ንክትቋፀር ዝግበር ዘሎ ታክቲክ ኢና ንርኢ ዘለና ስለዚ ክሳብ ኣብዚ ኣሪእናዮ ዘለና ኩናት ኣብ ኤርትራ ከጋጥም ኣይክእልን እዩ ክንብል ኣይንኽእል ኢና there is still a possibility እስከ ንስማዓዮም ኣብዚ ሪቱን የውጭ ጉዳይ ፖሊሲና ዲፕሎማሲ ሙሉ በሙሉ ለተባበሩት አረብ ኤምሬትስ እንደተባበሩት አረብ ኤምሬትስ ላሉ መካከለኛ ኃይላት አከራይቶ የኢትዮጵያን የዲፕሎማሲ ቁመና አፈራርሷል። አገሪቱን የሳተላይት መንግስታት ቫስል ስቴት አድርጓታል። ሳተላይት ስቴት ራሱ ተመልከቱ የወረቀት ብቻ ሉዓላዊነት ያላቸው ፖለቲካቸው የደህንነት የመዋቅራቸውና ኢኮኖሚያቸው ሁሉ በአለቃው አገር ስበት የሚወሰንና ያንን ተከትሎ የሚንቀሳቀስ ሀገር እንደማለት ነው። ቫስል ስቴት ሲሆን ደግሞ ከዛም እጅግ ያነሰና የዛ የዶሚናንት የሚባለው ነገሮችን እየወሰነና እየተቆጣጠረ ያለው ስቴት እዛ ዝብልኩም ዘለው is exactly what is happening ማለት አብይ አሕመድ ንኢትዮጵያ ቫስል ስቴት ወይ እውን ክላይንት ስቴት ሉላውነት ናታ ሽማዊ ካልኦት ሓይልታት ድሌቶም ዝገብርዋ ኢማራት ድማ ኤግዛክትሊ ኣቢ ከም እዮም ጥቀሙሉ ዘለው ሽማዊ ሉላውነት ከም ዘለዎ ገይሮም ይሸጥዎ ኣለዉ ኩሉ እሶም ዝደልይዎ ኣጀንዳታት ድማ ብፖለቲካዊ መንገዲ ይኹን ብወታደራዊ መንገዲ ይኹን ብኩሉ መንገዲ ከተግብረሎም ይፍትን ኣሎ ኢማራት ንባዕሉ መጋበርያ ናይ እስራኤል ይፅንሄልና ክንዛረብ ኢና ብዛዕባኡ ስለዚ ክልቲኦም ድማ ዝያዳ ዝዓበየ ኣጀንዳ ናይ ኣሜሪካ እዩ ኩሉ እዚ ዝካየድ ዘሎ እንታይ እዩ ኣሜሪካ ኣብ ቀርኒ ኣፍሪካ ሄጀሞኒ ግበታ ናታ ንኸተረጋግፅ ዝፈተነቶ ኣካይዳ ኣብ 2018 ዝተገበረ ምቁራፅ ናይ ሰላም ጉዕዞ እውን ዶናልድ ትራምፕ ባዕሉ ከም ዝነገረና ንሕና በዓልና ዝሃንደስናዮ ኢሉ በዓልና ዝሃንደስናዮ ስዑድያ ኢማራት ገለ ከም ዝሸምገሉ ዝገበሩ ናይ ኣሜሪካ ስራሕ እዩ ነይሩ ኣሜሪካ ብድሕሪ መጋረጃ ምስ ኤርትራ ፅቡቅ ዝምድና ስለ ዘይብላ በቶም ፅቡቅ ዝምድና ዘለዎም ጌራያ ነቲ ኩነታት ከተፈትሖ ክኢላ ዳትስ ዋይ ዶናልድ ትራምፕ ንኣብይ ኣሕመድ ዝተዋሃበ ኖቤል ፕራይስ ንዓዩ ዝግባእ ዝበለሽ ስለዚ እንታይ ኢና ንርኢ ዘለና ሕጂ እውን እንተኾነ እቲ ገይም ወላ እኳ ዶናልድ ትራምፕ ጠቕላላ ሓንጎሉ ኣብ ካልእ እንተሎ ናይ ጉዳይ ናይ እስራኤል ኣለዎ ጉዳይ ናይ ዩክሬን ኣለዎ ጉዳይ ናይ ቻይና ኣለዎ ዓበይቲ ነገራት ስለ ዘለዎ ፕሬዚደንት ኢሳያስ ኣብ ኢንተርቪው ናቱ ነጊርናዩ ኣብዚ እዋን እዚ ቀዳምነታት ኣለዎም ኣብ 2026 ኣቢልና ኢና ዝያዳ ክንሰርሕ ዘለና ኢሉ ኣሎ በት ስቲል እቶም ኣብ ትሕቲ ኮይኖም ኣብ ትሕቲ መጋረጃ ናቱ ኮይኖም ነቲ ኣጀንዳ ናይ ኢትዮጵያ ዘሳልጡ ዘለዉ ሓይልታት ግን ነቲ ዝኸድዎ ዘለዉ ኩነታት ኣይገደፍዎን ስለዚ ተገምቲልና ክንሪኦ ከለና ኢትዮጵያ ኣብዚ እዋን እዚ ነቲ ትኸዶ ዝነበረት ኣጀንዳ ናይ ኣሜሪካ ክሳብ ሕጂ 100 ድሌታታ ብመንገዲ ኢትዮጵያ ክሰልጣ ከም ዝኽእል ኣይተኣማመነትን ኣላ
مغنياتو أبي أحمد نحن تراي كنا زين عملو أمريكا ونتعاملون يا زلا this guy زلوت أجمله بقولوا أنت تفتحوا كت المهم كم زغل مردات له زي أبوش تعدو زلوا حشويا أجمعت أنت دفتحلو نيرو نعتاتهم كلها كت المهم يخل كت المهم زغل دمانتاي كرب حوي كلون يوم نزغل بلات يسوسر حزلو كان قد وي كلون يوم سو فلك حوي كلون يوم جنزب كوي كلون يوم بنتعرضهم كالوت معزلو كحوان كبوان زغلو نباتاتهم كخيد سلازغل ناي ربح سلازغونه نتسطانو من واحد أجندا خقبروا لزغلو نباتاتهم كخيديو سلازي كل زنرو يزلنا ولا كوتم إثيوبيا نتمع بالناتنا نتقزقاسناتنا نمحت أرز قبر زلو بلا بلا نابلو كزاربن تفتنو دعلو كل دما أبزياون بعلمي قلت ويم قبت تقبر زلاب دحر مقارجة كاب إثيوبيا لعلي دونالد ترامب نقبت مريض سلو نقبت زحقوس مبر نعبي زحقوس كقبر دما مريج أيبلون سلازي أجين نايكبتي أبدحر مقارجة قبر زلو بريشر ون نعبي مليسو أبتي كبابي زلو وتقبلنا تنسلوان إن حاسس إنك خيدي قبر كم زلو يزنقر كل زرينا أبي أحمد كينات كجمر جاي جمرن نبي قلت يونكس ستيب ناتو نزبل it's unclear هكذا مزراب it's unclear كابتي بدك جزر زلو سكون تتابع كينات يدالهم زلو سبزي صبغ زخانة مردات له حجي إذا كم زيلون هاللو خلو اتقدم حجرات عرب أبيل لو كنا تاسل زنبرة نبنا متين حوي تفانير. Now there is another issue. The Emir of Qatar has accused Israel of not caring about its hostages held in the Gaza Strip and of seeking to derail ceasefire efforts following Israel's strike on Hamas leaders in Doha last week. The Emir made the allegations at an emergency summit convened to coordinate a unified response to the airstrike on the Qatari capital. كم رياض لنا حجرات إسلام كباب حمسة زخونة حجرات أب قطر emergency summit هتو زخونة بقولي أب قطر زجاجة مكونات تجابين كم زنبرات ذكر كوينو بزح تثبيت تجبرلو مجابا ينيرو جن ولا قوات تثبيت تجبرلو حدا عاب نجر كابو قوات جن أي كعلني ويون كموس كجات ما يكون يزبل جم كم زنبرة سلزي انتهي لزلو زي أمير ناي نقول ناي قطر مالتيو نتنياهو بزعباتهم جهود تتعيزهم زلو إسرائيلويان كم زي قدس نوع من مدحان سخوني يكون تبقصو قبر كم زي دلن كم يجير نسو أبسلت أنت رايس النحيو سلازي حقرات عرب بعبيدو ما حقرات إسلام نتصور زخونة العياب كميهم كفيل الله إسرائيل زبال نخلاتهم أداغي مكتفهم زدل المخانو نتصوري كابلو مخمان بريفلتني كدمي 3 عامت دسيم محبر تنيروهم كوينو من كابهم قدي لما الله ناي العراق مرحبا له ناي تونسيا ناي تونسيا كوب ناي وشتو صقمي ناي ليبيا غرافا بيلو ناي سوريا ابي له ناي ليبانوس كم ناي كندي هاجرات بحماق طفيهم الله سلازي غزيه داعي وسدن بر بزلو منقدي حدا معالتي ابرس نفسه وقفنكم كم زغل يردوم الله سلازي they have to sort out their own problems. The Emir denounced Israel over what he called the genocide it is committing in Gaza and said Israel was working to ensure Gaza would no longer be livable. A draft statement from the summit warns that Israel's conduct jeopardizes efforts to normalize relations with Arab states, and the Qatari leader also cautioned that the Arab world would not be subjugated by Israel. اجي كم دريو زلنا حدا كابتي زين هاجرات زين تقابين بتسألاي ويون تزورد زلو حدا قابل على فلسطيناويان بفصم ذكر آخر نطبي كونن ميت خامس نصور تخونه على سوسان حمشن شح سب تقاتل الله بزلو جزية مغا تبغى ز حليفو نيران حريمو نليبانوس حريمو اليمن نقول لنا هرمتنيهم حلف حليفو نتحبتام زبال قطر يلا غيرو سلازي هرمو امبار از كابزنا بيغص كيدخل دار غابزيا وانزيا نقطر دغيفهم طراي دي كونسي نعتاتهم زي ترف مخانو سلازي ردهم زليهم كمزيلهم تغابيهم زرارب زلو سلازي بفلاي تنقالف سيت سبالا ኣብ ታሪኽን ሪኦኖ ዘይፈልጣ ዓይነት ሓደጋ ይወዲቑዎን ዘሎ ናይ ፈለስጢማውያን ቃንዛ መሸቀጢ ወይ እውን ናይ ሞራላዊ ስብከት ይጥቀምሉ ነይሮም ክኾኑ ይኽእሉ እዮም ሎሚ ግን ጭጉራፍ ናይ እስራኤል ኣብ ልዕሊኦም ስለ ዝወረደት ከም ካልኣይ ግዜ ድማ ይበሃል ኣሎ እስራኤል ክደግም ከም ትኽእል እዩ ዝንገር ዘሎ ንቀጠር ክደግማ ከም ትኽእል ምክንያቱ እቲ ዘሎ ነተንያሁ ኣብ ዝቐረባ ኣብ ዝተዛረቦ እንታይ ኢሉ እንድሕር ከምኡ ዘይገይሮም እንድሕር ነቲ ግብረ ሽበራ ዝእንግዱ ኣለዉ ደጊምና ክንሃርሞም ኢና ነቲ ግብረ ሽበራ ካብ ዘለዎ ክንሃርሞ ኢና ብምባል ቅድሚ 1 ሰዓታት ኣብ ዝወፀ መግለፂ ናይ ነተንያሁ መን ከሎ ኣብኡ ማርኮ ሩቢዮ ናይ ኣሜሪካ ሰክረታሪ ኦፍ ስቴት ኣብኡ ከሎ ከምኡ ኢልዎም እቲ ሰክረታሪ ኦፍ ስቴት ናይ ኣሜሪካ ድማ እንታይ ኢሉ ንሕና ምስ እስራኤል ዘለና ዝምድና አንዌቨሪንግ ብዝኾነ ይኹን መንገዲ ዝቕየር ወይ እውን ዝልወጥ ወይ እውን ዝሃስስ ኣይኮነን ንቀጠር ሃሪሞም ድዮም ንስዑድያ ሃሪሞም ድዮም ንኢማራት ሃሪሞም ድዮም ምስ እስራኤል ዘለና ዝምድና
ፈፂምካ ዝቕየር ኣይኮነን ብምባል ቀጠር ጥራይ ምሳና የቕረታ ጌራ ክትቅፅል ዘለዋ እምበር እስራኤል ዝደለየቶ ክትገብር ትኽእል ሃገር ምዃና ደጊሙ ኣሜሪካ ነፂሩሎም ኣሎ ስለዚ ቀጠር ግብረ መልሲ ክትወስድ እያ ገለገለ ዝበሃል ዘረባ ነይሩ ፈርጌት ዳት እስራኤል ደጊማ ከይተሃርማ እዩ ዘሎ ስጋት ትበሃል ዘሎ ሕጂ ደጊማ ክትሃርማ ከም ትኽእል ወይ እውን ነቲ መጥቃዕቲ ክደግምዎ ከም ዝኽእሉ ዘርኢ ዘረባ ኣሎ ስለዚ if this is the case ተን ሃገራት ዓረብ ዝገብርዎ ዘለዋ ምግያይ ካብ ዝተበገሰ እዩ ናይ ግድን ገለ ነገር ክንፈጥር ክንክእል ኣለና መፅያ ከም ብሓድሽ መጥቃዕቲ ከይትፍንወልና ንዝብል ዘረባ ኣሜሪካ ድማ መንጎ እያ ኮይና ዘላ ስለዚ እቲ መንጎ ምዃን ድማ መንጎ እውን ኣይኮነትን ስለዚ እቲ ናይ እስራኤል ሓይሊ ንኣሜሪካ ክሳዕ ክንደይ ተቆፃፂሩ ከም ዘሎን ዶናልድ ትራምፕ ድማ ዋላ እኳ ገንዘብ ናይ ቀጠር ገንዘብ ናይ ዓረብን ቢዝነስ ናይ ዓረብን የገድሶ እንተኾነ ቀጠር ግን ክንዲ ናይ እስራኤል ሓይሊ የብላ ንዑ ክትሕዞ ማለት እዩ ገንዘብ ኢኻ ክትበ ትኽእል እቲ ገንዘብ ጥራይ ንበይኑ ግን እኹል ኣይኮነን እስራኤል ካልእ መካኒዝምስ ጌራ ፅቡቅ ጌራ ሒዛትሉ ዘላ ባይ ዘ ወይ እቲ ኩናት ቤንጌር ከም ዝመፀ ከም ዘጋጠመ ኢና ንርኢ ዘለና እንታይ ነቲ ናይ ሱርያ ክለኣየር ንሱርያ ብምውዳqa ከመይ ጌራ ከም ዝኸደት next time they survive Qatar attack Israel officials say Israel will kill Hamas leaders next time if they survive Qatar attack Israel officials say ስለዚ ኣብቲ ዝገበርዎ መጥቃዕቲ ኣብ ቀጠር ስለ ዘይሞቱ ደጊሞም ንክቐትልዎም ኢሎም ስጉምቲ ክወስዱ ከም ዝኽእሉ እዚ ድማ ካልኣይ ግዜ መጥቃዕቲ ናይ ምግባር ተኽእሎ ከም ዘሎን مش يقرأ حتيتم على ملخاوي حق عيسناينا حماق جيرناينا حماق بديلناينا يقربوا لنا كل نو كالا جزء دقيمهم متك حتى قبرهم زغلوا قمت هالو إذا قمت زدما حنت كاليتي حدا ستيف بانن زبهال ناي أمريكا ناي دونالد ترامب كلا كابتن كربا ما خرطيو مس إسرائيل جنس مغزم دنا زي بلو ماركو روبيو تنا أمريكا سكرتاري في ستيت أب إسرائيل كيدو سلوزلو تاب أمونات من جتاد سماعكو ناب إيران رجيم تشينج كالاي عينات متقعتي ويون كالاي قصنا كوينات كومو دما سرعات نمغيار زولو حلمناتهم أي قدفوون زولو أبت أولا كم زولو نسوون سلازي إزن ريو زلنا كونتات نقطر زقبر زولو ونتقوني بزوخوني يقول من قد بحم كيبلو قبسي مس إسرائيل زولو وانا سكيورتي مدناتات بتي خيال لو تبلا لا ودا زاري بمين انتاي تترقم ناتو ግብጽ ኣብ ደገናይ እስራኤል ያዘላ ኣብ ምንጭ እስራኤል ያዘላ ስለዚ ግብጽ በአፎም በፖለቲካ ክዛረቡ ይኽእሉ ገለገለ ሰባሎት ወታደራዊ ጭዋዳ ናይ ግብጽ ናራይ ቻሌንጅ ክገብሩ ይኽእሉ ነው they can't እቲ ቻሌንጅ እቲ ኣይካልኒ እስራኤል ኣብ ውሽጦም ዝኣተወት ያ ግብጽ ኣብ ውሽጥ ማሕወራቶም ዝኣተወት ያ ወላ ነዞም ሃገራት ዓረብ ሲጸገማ ነፍሱ ከፍ መራሒ ናብነት ኣብዚ ኩሎም መግለጽን እስራኤል ዝገበረቶ ኮኒኖሞ ድሕሪ ቁርብ ለይ ሰዓታት ግን ናይ ኢማራት መግለጹ ጽኢሉ እንታይ ኢሉ እስራኤል ቀጠር ኣብ ልዕሊ እስራኤል ዝኾነ ይኹን መጥቃዕቲ ንኸይትወስድ መጠንቀቕታ ከም ዝሃበ እንታይ ማለት እዩ ኣብዚ ተኣኪቦም ዝብልዎን ኣብቲ ባይታ ምስ ተራኸቡ ዘጋጥመን ነንበይኑ ኣርእስታት እዩ ስለዚ እስራኤል በዚ ምትእኽኻብ ናይዞም ሃገራት ድንብርእ ዝብላ ሃገር ኣይኮነትን ግን ምናልባት ከም ቀደም ይመስለክን ውሕጂ ወስደክን ዝበሃል ኣብ እስራኤል ሕጂ ከጋጥም ንሪኦ ኣለና ንእስራኤል ዓብ ብዶ ኮይንዎ ዘሎ ኣሜሪካ ኮይኑሎ ኣብ ኣሜሪካ እቲ ሚድያ እቲ ህዝቢ እቲ መንእሰይ ጠቕላላ ገይም ናቶም ተረዲይዎ ኣሎ ግዜ ኣለዎም ምናልባት ዶናልድ ትራምፕ ክሳብ ዘሎ እቲ ፖለቲካ ቢዶሚ ዘሎ ካልእ ነገራቱ ና ቢዶሚ ዘሎ ግን እቲ ናይ ህዝቢ ፐብሊክ ኦፒኒየን ብዛዕባ እስራኤል ዝነበረ ካብ ሰዓት ናብ ሰዓት aims of turning the Arab region into an Israeli sphere of influence, and this is a dangerous illusion. Let's bring in Yasmin Farouk. She's the project director for the Gulf and the Arabian Peninsula at the International. Nearly a third of the UN General Assembly. Unlike the annual UN event, world leaders and heads of states from the 57-member bloc came together in less than a week to stand with Qatar and combine their shared anger into a collective response. The Gulf state was the latest to come under attack by Israel as its war has expanded to 6 countries. They're sending a negotiating team on one hand, and they're trying to eviscerate the negotiation on the other. This has been the practice of the Israelis to this day. If bringing the war to a halt will be met with the release of their captives. እንታይ ብላ ኣሎ ብሓፈሻ እቲ ዘረባ ኣብዚ እዋን እዚ ተን ሃገራት ዓረብ ትክክል እየን ዝገብራ ዘሎ ዓቕሚ ስለ ዝሓፀረ ነበር ሓደ ምቁራፅ ናይ ተኽሲ ንክግበር ሰላም ንክግበር ይሓቱ ሸምገልቲ ናቶም ተዛተይቲ ናቶም ድማ ንቀጠር ይሰዱ በቲ ካልእ ድማ ምሶም ክዛተይሉ ተዳልዩኒ ዘሎ ብሚሳይላትን ብነፈርትን ገይሮም ይሃርሙ እዚ ንነዊሕ እዋን ዝቐፀለ ታክቲክ ናይ እስራኤል ኣብዚ ኩናት ናይ እስራኤል ካብ ዝጅምር ጥራይ ስለዚ እዚ ኩነታት እዚ ናበይ ገፁ ክኸይድ ይኽእል what can they do እንታይ ክገብሩ ይኽእሉ ናበይ ገፆም ክኸዱ ይኽእሉ
I don't know ሃገራት ዓረብ ግን ከምዚ ናይ ሎሚ እኩት ኢልዎም ኣይፈልጥኒ because ቀደም ገንዘብካ ድሌትካ ዝገብር ብዙሕ ለውጢ ደምፅእ ይመስሎም ነይሩ ሕጂ ግን እቲ ሪያሊቲ እቲ ክውንነት በርሂሎም ኣሎ ገንዘቦም ውሱን ደረጃ ጽልዋ ጥራይ ዘለዎ ከም ደለኻዮ ከትካ ትወፅሉ መንገዲ ከም ዘየለ ሕጂ ጎኒ ናይቲ ዝግበር ዘሎ ግን እንታይ ይረአ ኣሎ እተን ሃገራት ዓረብ ናይ ነዊሕ ዓመታት ኣጀንዳ ናይ ኣሜሪካ ናይ እስራኤልን ደሳልጥ ኣብ ሓትሕደን ዝነበረን ምብላዕ ካብ ግዜ ናብ ግዜ እናተረድኦም ይኸይድ ኣሎ ደናቁር ኣይኮኑ ቀደም ግን ግዜያዊ ረብሓናቶም የረድኦም ነይሩ እቲ ግዜያዊ ረብሓናቶም ድማ ኣሜሪካ ክትከላኸለለይ ስለትኽእል ምስ ኢራን ተተፋነንኩ ረብሓ ኣለኒ ዝብል እምነት ነይሩዎም ሎሚ ግን ኣሜሪካ ክትከላኸለልካ ከም ዘይትኽእል ደጊሙ ይበርሃሎም ኣሎ ስለዚ ኣከንድን ኣሜሪካ ኣሚነ ምስ ካልኦት ፈተውተይን ቀረብተይን ዝቡእ ኣብ ሽግር ዝነብር ሽግረይ ምስቲ ኣብ ጎረቤተይ ዘሎ ፀላኢ ዝተባህለኒ ንሱ ክፈትሖ ክኽእል ኣለኒ ምንታን ዝኾነ ይኹን ውግእ ከየጋጥም ስለዚ ምስ ኢራን ዘሎ ዝምድና ምስ ዘሎ ፀገም ስዑድያን ኢራንን ኩሉ ግዜ ኣንጻር እየን ነይረን ኣብዚ እዋን እዚ ግን ቀስ ብቀስ እቲ ጉዳይ ናሕወየ ኢራን ንስዑድያ ክትሃርመሉ ትኽእል ዝኾነ ይኹን ኣጀንዳ የብላ ዘፍርሆም ንዖም እንታይ ኣሜሪካ መገበርያ ንዖም ጌራ ቡጌራ ሓደጋ ክተውድቀሎም ስለትፍትን ቀጠርኩም ኢማራት ኩሎም ተረዲዎም ኣሎ ኢራን ተተኪሱ ከጥፍኦም ከም ዝኽእል ምስ ኢራን ዘበኣስ ግን የብሎም ጎረቤቶም እዩ ምስ ኢራን ዘለዎም ፀገም ክፈትሑ ይኽእሉ እዮም ናይ ቢዝነስ ፀገም የብሎም ናይ ካልእ ፀገም የብሎም ራይ ንረብሓ ናይ ኣሜሪካን እስራኤልን ንኸገልግሉ ኢሎም እዮም ምስ ኢራን ዝበኣሱ ዘሎ ወንታነት ኣብ ኢራን ዘሎ መንግስቲ ንምውዳቕ ክጠዕሞም ስለዝተባሃለ ስለዚ ንሪኦ ዘለና ለውጢ ካብ ኩሉ ድማ ኣነቲ ገለ ካብቲ ደስ ዝበለኒ ነገር እንተሎ ኢማራት ይኹን ሃገራት ደንጋልፍ ስቴትስ ማለት እዩ ኣመና ፅጋብ ሰንጢቕወን ከም ዝነበረን ስንጠቐ ናይቲ ፅጋብ ድማ ምቁፃር ሲንዖ ስለ ዝነበራ ኣብዚ እዋን እዚ ግን እቲ ፅጋብ ናተን መወዳእታ ከም ዝህልዎ ገይሮም ኣሎ ማለት ገንዘብ ኣለካ ነፈርቲ ገዚእካ ኣለካ ገለ ኣሜሪካ ኣምፂእካ ኣለካ ኩሉ ነገር ተፈትሐ ግን ኣይኮነን ንኣብነት ኣብ ገለገለ ሰባት እንታይ ክብሉ ይሰምዕ ቀጠር ዝዓበየ ናይ ኣሜሪካ በይዝ ከለዋሲ ስለምንታይ ከምዚ ዓይነት መጥቃዕቲ ካብ እስራኤል ከጋጥማ ክኢሉ ምክንያቱ በይዝ ናይ ኣሜሪካ ካብ እስራኤል ኣይከላኸለልካን ካብ ካሊእ ይከላኸለልካ ዝኽእል ካብ እስራኤል ክከላኸለልካ ዝኽእል በይዝ የለን ኣሜሪካ ንነፍሳውን ካብ እስራኤል ክትከላኸል ኣይትኽእልን እያ ቅድሚ ሕጂ እኮ መርከብ ናይ ኣሜሪካ ተሃሪማ እያ ስለዚ እንታይ ማለት እዩ ኩሉ እቲ ኣሜሪካ ተበካ ጋራንቲ ካብ እስራኤል ክኸውን ኣይክእልን ከም በዓል ኤርትራ ትኮይንካ ሓያል ወታደራዊ ቅልፅም ከለካ ተወሳኺ ናይ ሴኪሪቲ ጋራንቲ ምስ ካልኦት ሃገር ተጌርካ ኣብ ዘለካ ተወሳኺካ እዩ እጅኹኒ ፎር ኤግዛምፕል ብዙሓት ንዓይ ዝኣመሰልኩም እንታይ ትብሉ ዓሰብ ናይ ቻይና ድዩ ናይ ገለ በይዝ እንተዝህሉ ኣቡ ንሕና ንቋፀሮ ግን ናይ ውፃእ ሓይሊ እንተዝህሉ እቲ ዘሎ ፈተናታት ወይ እውን ፅጋብ ናይዞም ምዕራባውያን ናይ ኢትዮጵያ ኣይመሃለወን መጎደለ ነይሩ ዝብል እምነት ኣለኒ ቸክ እናገበርካ ምክንያቱ ኤርትራ ሓያል ወታደራዊ ዓቕሚ እውን ኣለዎ ከምዚኣቶም ደቂሳ ቤላ እናበልዐት ምቾት እናነበረት ወታደራዊ ኩነታት ዘይምልከታ ናብ ካላ ወንዚፋቱ ትኸይድ ሃገር ኣይኮነት ሓያል ወታደራዊ ቅልፅም እናሃለወና ምስ ካልኦት መሻርክቲ እንተዝህልወና ከምዚ ዓቢ ፅጋብ ሰንጢቕዎ ኣብ ልዕልና ኣሽካላል ዝገብሮ ዘሎ ኣብ ማይ ያጋጠመና ኢና ንብል ሓደ በሉለይ ሕጂ እዚ እቲ ንሪኦ ዘለና ዶናልድ ትራምፕ ግን ንባዕሉ ኣጋጢሞ ዘሎ ብድሆ ድማ ንርአ ቅድሚ ናብኣ ምኻድና ካልአይቲ ረጂም ቸንጅ ድማ ንርኢ እሞ ሽዑ ክንሓልፍ ኢና Now let's turn to the Caribbean, where tensions between the US and Venezuela are boiling over. First, the US sent warships to the southern Caribbean. Then American forces struck a vessel there. They said it was hauling drugs from Venezuela. This attack left 11 people dead. Over the weekend, Venezuela shot back. It said the US was illegally boarding and seizing one of its fishing boats. And now Donald Trump has fired another salvo. He has accused Venezuela of sending gangs and drugs into the US. ኣብ ቬኔዙዌላ ዝቕፅል ዘሎ ሬጂም ቸንጅ ድማ ብዝለዓለ ናሕሪ ይቕፅል ኣሎ ኣሜሪካ ንቬኔዙዌላ መራሒ ናይ ቬኔዙዌላ ኒኮላ ማዱሮ ንመላይ ኩሉ ዓይነት ፖለቲካዊ ጎስጓስን ፕሮፓጋንዳን ምስ ጎኑ ድማ ወታደራዊ ምንቅስቃሳት ናታ እናሓየለት ትኸይድ ከም ዘላ ናይ ግዜ ሕቶ እምበር እቲ ረፅቢ ናይ ክልቲኦም ሓይልታት ዘይተርፍ ምዃኑ እናበርሀ ይመፅእ ኣሎ እዚ እውን ነብሲ ዝኻለ ኣጀንዳታት ናይ ኣሜሪካ ክንምንታይ ኣግረሲቭ ሓያል ናብ ኩናት ዝወስድ ናብ ሓደጋ ክወስድ ዝኽእል ምርጫታት ትወስድ ከም ዘላ ኢና ንርኢ ዘለና ኩሉ እዚ ድማ ነቲ ኣሜሪካ ኦቨርስትሬችድ ወይ ከዓ ልዕሊ ዓቕማ ቀላፅማ ዘርጊሓቶላ ዝበሃል ዘሎ ካብዚ ዝብገስ ኣብ ሓደ እዋን ኣብ ከባቢ ክንደይ ሃገራት ናይ ኩናት ምንቅስቃስ ትገብር ኣላ ኣብ ዩክሬን ገጅፍ ዝኾነ ኩናት ተእንግድ ኣላ ወይ ፋንድ ትገብር ኣላ ወታደራዊ ይኹን ብካልእ ኣብ እስራኤል ገጅፍ ዝኾነ ወታደራዊ ኩነታት ተፈጢሩ ኣሎ ምስ ኢራን ዝግበር ዘሎ ምትፍናን ኣቦቱ ብዓብዩ ናይ እስራኤል ምስ ኔቶ ናይ ዩክሬን ብመንገዲ ኔቶ ክኸውን ዝኽእል ምስ ቻይና ዝግበር ዘሎ ኣብ ኤስያ እንተሪና ሕጂ ድማ
أبزي نريو زلنا ولن تخوني فنزويلا حدش وتدراوي متتتاو نمقبار دارقة تدالية تبقي ساقم زلنا نرزلنا درو نعمق تتال قدس وخيدلو حانت جالبا ناي فنزويلا تحريما خمزلا سلزي أمريكا كم ناي قدم سلاماوي ويون رجوع زخونة من قد ديكوني aggressive زخونة سقوم تتات نغط وسد بكل من قد تقوي كم زلنا نرزلنا now this tells you كم إيرتراو خينكا اتقاب تفتيرو زلو أمريكا distracted يخوينو زلو تمحدارنا أمريكا ناي أفريكا قداي تغلال أبو أجنداناتو أبدحي درجة أجندا يزلو الزقاب زدما بزوم نريهم سألحنا حقرات عرب كم دليتهم نكبحتو ويزقبر نيرو نبعلهم نساتهم أب حدقا مقتاوهم دما انتهي فترة لج kind of نساتهم نبعلهم أو security ناتهم مور ينفسق قبريهم مور سعرق قبريهم مور مدلاوات قبريهم نتكرنا أفريكا دما حدا قاب كفترة ليو استفتيرو زلو قاب نبلو زلنا من البعض حيال كوينكا نتزلو كونتات كتمزمزون تخيلكا نربحها كوني خلي تربح له تخليها كم يرترى عينت كوينكا نتو كونتات كتقاملو متخاله كتبل تخليها بقمت قالون تاريخ هيا دما تي زلو كونتات أمريكا distracted كوينا سلازلا تي إمارات بحال دما كم زنايك أترقات يموصل زي اللي نتقابت تتقيمو زيادة نابكينات تقنيت نزاربو لزنبرنا aggressive من قصقاس نخقبر أفضل قد ما زخفتيو مغنياتو مور متن أمريكا مور distracted زخونتلو متنو እቶም ኣብ ትሕቲ ኣሜሪካ ካልእ ኣጀንዳታት ዘለዎም ምስ ኣሜሪካ ዝጣዓዶ ግን ናቶም ናይ ነብሶም ረብሓ ድማ ዘለዎም ዝያዳ ነቲ ኣጀንዳ ናቶም ነቲ ግዜ ክትጥቀምሉ እዮም ዝፍትኑ ጉዳይ ናይ ሱዳን ብዓብዪ ብኸመይ ዝግለፅ ናይ ኩናት ናይ ዩክሬንን ገለን ኣብ ዕግሽግሽ ዝብለሉ ዝነበረ ኣልሒሞም ነቲ ኩናት ዝገበርዎ ንክቕፅል ዘሎ በቲ ናይ እስራኤልን ናይ ዩክሬንን ጠቕላላ ሚድያ ናብኡ እናጠመተ ኣብ ሱዳን መጠነ ሰፊሕ ዝኾነ ሰብኣዊ ቅልውላውን ካታስትሮፍን የጋጥም ኣሎ ኣብ ኤርትራ ይኹን ኣብ ቀይሕ ባሕሪ ድማ ናብ ኤርትራ ገፁ ዝግበር ምስኡ ምስቲ ዘሎ ኩነታት ሓጓፍ ተጠቒምካ ክግበር ዝኽእል እዩ ንኣብ ዝህውፆ ዘሎ እቲ ኢማራት ድማ ነዚ ሕጂ ዘሎ ሓጓፍ ተጠቒምካ ገለ ምንቅስቃስ ግበር ዝዓይነት እዩ ኤርትራ ግን ኩሉ ግዜ ድልውነት ስለ ዘለዋ ንከምዚ ዓይነት ሚስ ካልኩሌሽንስ ወይ እውን ናይ ትዕቢት ንኤርትራ ዝያዳ ዘርብሕ ቅድሚ ሕጂ እውን ተዛሪበ ነይራነ ከምዚ ዓይነት ኩነታት ኣሜሪካ ኮምፕሊት ዲስትራክትድ ከላ ናብ ኤርትራ ገፁ ክግበር ዝኽእል ንኤርትራ ዝያዳ ከርብሕ ዝኽእል ምክንያቱ ቅድሚ ሕጂ ኩሎም ዓለማት ሙሉእ ኣተኩሮም ገይሮም ኢትዮጵያ ክሕግዝዋ ከለዉ እውን ኣብ ብዙሕ መድረኻት ኤርትራ ስለተፈተነት በዚ ጉዳይ እዚ ኣብ ካልእ ኩነታት ኣብ ኤክስ ብሰፊሑ ተፅሒፈ ነይረ እዚ ሕጂ ኩሉ ንሪኦ ዘለና ብሓደ ወልክዕ ክኸውን ከሎ ኣብ ውሽጢ ኣሜሪካ ዘሎ ፖለቲካ ድማ ንኽኢድ President of the United States fear for his life. Yes, I mean, obviously he fears for his life, and I was told that he feared for his life before the 2 assassination attempts, one coming within a millimeter of striking his head. I mean, let's not forget about that. I mean, just to clarify, he doesn't fear for his life because of Ireland. I mean, I've been told, yes, that... إذا حتى زي أنت يمزبلو زلو دونالد ترامب من كي قتل يفره لهم زيادة أمريكا بريزنت دونالد ترامب إسرائيل كي تقتل يدفر كان محجي زقات أما فتنا قتلتون ما بقى سناتو أبي كون كم زغل ترترناتو كاب إسرائيل كابتناي سلوانا إسرائيل دمت مخاني حجون بحجون نهيوتو كم زفره سلامتكم محمد قاتمو أبزغ عربا زكات أما تسمعون. Israel is a major source of concern for Trump. I mean, think about it. What would happen? This is our ally. If he suspended arms to a country that carries out assassinations all across the globe, that specializes in assassinations, that has an entire wing of its intelligence services that conducts assassinations, including with household goods like pagers, would you not be scared? So yes, Trump is scared. And what I learned from this source, who is a Trump insider, someone who talks to who talks to people in the Oval Office, people close to Trump, is that during one of Netanyahu's many visits to the U.S. this year, some figures in his retinue, Israeli agents, placed electronic devices on emergency response Secret Service vehicles. The Secret Service found them and they reported this to the White House. You know, these would be emergency response vehicles that... እንታይ ዝብል ዘሎ ናይ ኣሜሪካ ፕሬዚደንት ብእስራኤል ስቲል ፈተናታት ይካየደሉ ከም ዘሎን ኣብ ገለ ካብቲ ነተንያሁ ናብ ኣሜሪካ ዝጉተጓዓዝ ምስ ዶናልድ ትራምፕ ኣብ ዝራኸበሉ ዝነበረ እቲ ናይ ስለያዊ መርበባት ናይ እስራኤል ኣብቲ ናይ ኤመርጀንሲ ኣብ ግዜ ሓደጋ ነቲ ሓደጋ ንምቁፅፃር ዝጥቀምሉ ሴኩሪቲ መኻይን ናቶምን ካልእን መቆፃፀሪ ዲቫይስስ ናይ እስራኤል ኣብኡ ከም ዝተረኽበን እቶም ሲክሬት ሰርቪስስ ወይ ከዓ ሴኩሪቲ ሰርቪስስ ናይ ዶናልድ ትራምፕ
ናይቲ መንግስቲ ኣሜሪካ ረኺቦም ናብ ዋይት ሃውስ ሪፖርት ከም ዝገበርዎ ዝነግር ዘሎ ዶናልድ ትራምፕ እዛ ዘረባ እዚኣ በየንያ መፅያ ዘላ ልክዕ እቲ ተቐቲሉ ዝበሃል ዘሎ ቻርልስ ከርክ ዝበሃል እውን ተመሳሳሊ ኩነታት ኣጋጢሞ ከም ዘሎ ሓንቲ ቪድዮ ኣብ ዝወፅያ ኣላ ንሳኻ ክንሰምዓ ኢና ዝስምዑ and he had more than one event, but he had essentially what was staged, an intervention was staged by Bill Ackman, because Charlie's rational thoughts about Israel were a no-no. This is not the route that you should be going on. And Charlie was surrounded by his friends, his quote-unquote friends. Bill Ackman was very upset, and threats were made. That is what I am told, and I will tell you that I am very happy for Bill Ackman to dispute this narrative. In fact, he was, because I've been in these situations before. When I started, we just need you and እዚያትሪ ዋዘለኹም ኬንስ ኦውንስ እያ ትበሃል ኣብዚ እዋን እዚ I don't know ናይዛ ሰብ እዚኣ ኣመና ዘፍሪ ጉዳይ እዩ ነዞም እስራኤላውያን ብፍላይ ንነተንያሁን ስርዓቱን ነቲ ስልያዊ መርበባት ናቶ ኣሜሪካ ዘሎ ፅልዎን ዓብዪ ሓደጋ ኮይናቶም ዘላ ሰብ እያ ናይዚ ተቐቲሉ ዘሎ ቻርሊ ከርክ ዝበሃል ድማ ማሓዛዊ ንዓ ሓደ ነዊሕ ዓመታት ዝሰርሑ እዮም ኣብ ዝሓለፈ ዓመት ናቶም ፖለቲካዊ ኣረዳዳ ንሳ ስለተፈለየ ተፈላለዮም ነይሮም ግን ንሱ ናብኣ ክስሕቦ ጀሚራ ኣብ ናታ መርገፂ እናቐረበ ምስ ከደ እዩ ተቐቲሉ ዝበሃል ዘሎ ብፀጋም ዘሎ ትሪእዎም ዘለኹም ምስ ነተንያሁ ዘሎ ቢል ኣክረማን ዝበሃል ሓደ ቢልዮነር እዩ ነቲ ናይ እስራኤል ፅልዋ ድማ ብገንዘብ ገይሩ ብዙሕ ዝሰርሕ እዩ ስለዚ ንሱ ነቲ ቻርሊ ከርክ ካልኦት ፀለውቲ ናይ የማናይ ክንፊ ዝበሃለው ኢንፍሉዌንሰርስ ኣኪቡ ኣብ ገዝኡ ሓደ ናይ ትምህርቲ ሴሽን ተገይሩሎም ከም ዝነበረን እቲ ቻርሊ ድማ ተቃውሞ ከም ዝገለፀ ናቡ እቲ ቢል ኣክረማን ኣመና ከም ዝተቆጥዐን ተቆጢዖም እቲ ኩነታት ብኸምኡ ምስ ዝተፈላለየ ዘጋጠመ ሞት ምዃኑን እቲ ዘረባ ድማ ወላ ንሱ መልሲ ሂቡ እቲ መልሲ ናቱ ኣብ ኤክስ ሪኦ ነይረ ኣነ ምስ ቻርሊ ፅቡቅ ዝኾነ ዝምድና እምበር ናብ ከምዚ ዝኸይድ ኣይነበረንን ደይ መደይላ ሽመይ ንከተፀልም ትገብሮ ዘለያ ወላ ትፅሒፍዎ ዘሎ ንባዕሉ ኣብ ራይት ዊንግ ዓብዪ ፀላዊ እዩ ስለዚ መን ቀቲልዎ ንዝብል እቲ ቀታሊ ተታሒዙ ዘሎ ካብ ዜሮ ተበጊሱ ዝቆተሎ ከምዘይኮነን ብድሕሪ መጋረጃ ገለ ነገር ዝተሃንደሰ ከም ዘሎን እቲ ገለ ነገር ድማ ብየማንን ፀጋምን ይፍትሽዎ ኣሎ There's a lot of ምስቲ ናይ እስራኤል ኩነታት ነተንያሁ ነቲ ካላሎ ነዚያ ምስያ ከማ ዓይነቱ ካብኣን ላዕሊ ፅልዋ ዘሎ ታከ ካርልሰን ዝበሃል ንሱን ኣንፃር እስራኤል ኮይኑ ስለ ዘሎ ነቲ ታከ ካርልሰን ኣብቲ ናይ ቻርሊ ፕላትፎርም ዓዲሙ ስለ ተዛረቦ ዓብ ቁጣዓ ተፈጢሩ ከም ዝነበረን ፀረ እስራኤላዊ ፀረ ኣይሁድ ኢኻ ዝብል ክሲ እውን ተዋሂብዎ ከም ዝነበረን ስለዚ ሞት ናቱ ክሳብ ሕጂ ዘይነፀረ ከዓፅዎ እዮም ዝፍትኑ ዘለዉ እምበር ብዙሕ ምልክት ሕቶ ዝኸፈተ እዩ ብምባል ብኩሉ መንገዲ ቻለንጅ ይገብርዎ ኣሎ ስለዚ እዚ እንታይ ፈጢሩ ኣሎ መሊስካ እቲ ኣብ ልዕሊ ኣይሁድን እስራኤልን ዘሎ ፅልዋ ኣብ ፖለቲካ ናይ ኣሜሪካ ብዝለዓለ ምልክት ሕቶ ከም ዝኣቱን ገጅፍ ዝኾነ ተቃውሞ ንኣሜሪካ ንእስራኤል ገጢሞ ኣሎ ነዚ ብድሆ እዚ ንምስጋር ድማ እቶም ቢልዮነራት ኣይሁድ ብኩሉ መንገዲ ላዕልን ታሕትን ይብሉ ኣለዉ ንምቁፃሩ ግን ኣመና ከቢድዎም ኣሎ እቲ ሜይንስትሪም ዝበሃል ሲኤንኤን ቢቢሲ ትርጉም የብሉ ንሱ ወላ ሓንቲ ለውጢ ከም ዘይክእል ፈሊጦም እዮም ንሓንጎል መንእሰያት ዩቱብ ቲክቶክ እዚ ሶሻል ሚድያ ኢንፍሉዌንሰርስ እሶም እዮም ቶም ቀንዲ ተራፃወት ሎሚ ሚድያ ተቐይሩ እዩ ላንድስኬፕ ናይ ሚድያ ተቐይሩ እዩ እዛ ሰብ እዚኣ ነዚ ቢልዮነር ኣይ ዶንት ኖ 10 ቢልዮን ድዩ ገለ ሃብቲ ናቱ who are you መን ይፈልጠካ ንኣኻ ኢላቱ it's amazing እቲ ፅልዋ ዝበሃል ኣበይ ዘዝዩ ከም ዘሎ ነሳ ትገብሮ ብሚልዮናት ሰብ ዝርዮ ስለዚ she has really significant influence ዘለዋ እንታይ ኢና ንርኢ ዘለና ናይ ሚድያ ፀለውቲ ሰባት ንፖለቲካል ፊገርስ ንዓበይቲ ሃብታማት ናይ ዓለም ቻለንጅ ገይሮም ከንበርክኾም ከም ዝኽእሉ ኣብኡ ደረጃ በፂሕና ኣለና ንናይ እስራኤል ሶፊስቲኬትድ ናይ ሚድያ ኮንትሮል ተራ ሚድያ ኢንፍሉዌንሰርስ ዝዓብየ ብድሆ ፈጢሩሉ ኣሎ ንኩሉ ንሆሊውድ ዝቆፃፀር ንሙዚክ ኢንዱስትሪ ዝቆፃፀር ንፊልም ኢንዱስትሪ ዝቆፃፀር ንኩሉ ናይ ቴሌቪዥን ስቴሽን ዝቆፃፀር ዝነበረ ፖለቲከኛታት ናይ ኣሜሪካን ኤውሮጳን ዝቆፃፀር ዝነበረ ናይ እስራኤል ፅልዋ ነዚ ኢንዲቪጁዋል ሚድያ ክቆፃፀሮ ይከኣለን ነቲ ሕፅበተ ኣእምሮ ብናእሽቱ ዝፍፀም ዝነበራ መንእሰያት ድማ ክዕወተሉ ይከኣለን ኣብኡ ይሰዓር ስለ ዘሎ ናይ ዓቕሊ ፅበት ስጉምቲ ኢና ንርኢ ዘለና እዚ ድማ ሓደ ዓብዪ መርኣያ ኢና ንርኢ ዘለና ዝመፅእ ዘሎ ዘበን ዝመፅእ ዘሎ 5 ዓመታት ኣብ ዓለም ዝያዳ ፖለቲካን ሚድያን ብኸመይ ክቕፅል ከም ዝኾነ ንዓበይቲ ሓይልታት ተራ ሚድያ
ክሳዕ ክንደይ ቻሌንጅ ገይሮም ነቲ ናቶም ፅልዋ ከህስስዎም ከም ዝኽእሉ ኢና ንርኢ ዘለና very very interesting time to live ብኻሊ ድማ ናይቲ ሞት ድማ እዚኣ ናይ መወዳእታ ሪኢና ናብቲ ናትና ክምለስ ኢና Listen, Charlie Kirk did not deserve to be assassinated. True. But I'm overwhelmed. Seeing the flags of the United States of America. Can you imagine? At half staff. For who? Calling this nation to honor and venerate a man who was an unapologetic racist and spent all of his life sowing seeds of division and hate into this land. Preach! Tell them! Imagine. And hearing people with selective rage who were mad about Charlie Kirk but didn't give a damn about Melissa Hortman and her husband when they were shot down in their home. እንታይና ንርኢ ዘለና ነቲ ሞት ናይቲ ቻርሊ ከርክ ከም ቅዱስ ናይ ሃገራዊ ጅግና ከምኡ የለን ዝና በዓል ኢለን ማስክ ዝጓየሉ ዘሎ ንበይኒ እዩ ወንሱ ነዊሕ ዕድመናቱ ንፀለምቲ ከዳኸም ንኣስላም ከዳኸም ክፀርፍ ንስደተኛታት ከዳኸም ሞት ናይ ካልኦት ናይቶም ዲሞክራትስ ወይ ከዓ ሊበራልስ ሰባት ክሞቱ ከለዉ ዘባጩ ዝነበረ ፀሊም ኣሜሪካዊት ጆርጅ ፍሎይድ ዝበሃል ኣብ ክሳዱ ፖሊስ ጠጠው ኢሉ ክቐትሎ ከሎ ፖሊስ ስርሑ ይሰርሑ በቲ ናይ ፖሊስ ፃዕሪ ኮነ መይቱ ድራግስ ተስሒቡ ስለ ዝነበረ ይመይቱ ስለዚ ወላ ሓንቲ እቲ ፖሊስ ክእሰር ኣይነበሮን ብምባል ዝተዛረበይ ነይሩ ከምዚ ዓይነት ንዕቀት ኣብ ልዕሊ ፀለምቲ ነቲ ጆርጅ ነዚ መን ኢኹም ትብሎ ናይ ፀለምቲ ሲቪል ራይትስ ተቀሳቀሲ ዝነበረ ማርቲን ሉተር ኪንግ ንዕዑ ሽፍታይ ወላ ሓንቲ ትርጉም ዘይብሉ እዩ ንሱ ክብሪ ክግብኦ ዘይግባእ እቶም ዓሌታውያን ዝዓድዩ ክብሪ ክወሃቦም ዝግባእ እናበለ ንክብሪ ናይ ፀለምቲ ካብ መጀመርያ ክሳብ መወዳእታ ዘዋረደ እዩ ነዚ ኩሉ እናገበረ ከሎ ሎሚ ምስ ሞተ ከም ቅዱስ ወላ እቲ ክርስቶስ ናትኩምሲ ወላ እቲ ኣምላኽ ናትኩምሲ ናይ ብሓቂ ዓሌታዊ ኢሎሞም ንብዙሓት ምክንያቱ ክርስቲያን ኢና እናበሉ ንካልኦት ህዝቢ ዝንዕቕ ንካልኦት ማለት ክርስቶስ ስደተኛታት ቀዳሞት እኮ ንክርስቶስ ያብ ዝሃብዎ ሰብ ኣሰገል እዮም ስደተኛታት እዮም ካብ ካልእ ዓዲ ዝመፁ ኮይኖም ክርስቶስ ድማ ክውሎት ከሎ ንባዕሉ ገዛ ሲኢኑ ስድሩ ናብ ካልእ ዓዲ ከይዶም ኣብ መብልዕ ማል ተወሊዱ ስደተኛ ክትቀበል ናይ ክርስቲያን ቭርቹ ናይ ክርስቲያን ልብዋ እዩ ንሳቶም ግን ሃይማኖት ናቶም እቲ ክርስትና ናቶም ኩሉ ፖለቲካዊ ክርስትና እዩ ንኣይሁድ ከም ኣማልኽቲ ነቶም ክርስቶስ ዝጨፍጨፉ ከም ኣማልኽቲ ምርኣይ ተረዲኹም ኣለኹም ኩሉ ንሶም ዝገበርዎ ኣምላኽ ምስኦም ከም ዘሎ ጌርካ ኣይዶነ እቲ ትዊስትድ ዝኾነ ክርስትና ኣብ ኣሜሪካ ኣብቲ ቤዝ ናይ ዶናልድ ትራምፕ ዘሎ ነዚ ድማ ወላ ፀሊም ኣሎ ከምዚ ኢሉ ንፀርፍ ዝነበረ ናይ ኣምላኽ ልኡኽ ዝነበረ እዩ ኣብ ገነት ናይ ኣምላኹ ተቐሚጡ ኣሎ እቲ መንግስቲ ሰማይ ዛታ ሓደ ግዜ የገርመኒ እዩ ኣይዶነ እቲ ኣምላኽ ድዩ ፅቡቅ ገይሩ ዘይገለፆ ኮይኑ ሓደ በብወገኑ ዝገልፆ ብዝኾነ ግብረ ሽበራ ገይሩ ዝሞታ ኣስላማይ ኣብ ጀና ክኣቱ ይበሃል በዚ ድማ ንኣስላምን ካልኦትን ክፀርፍ ዝዋዕለ መንግስቲ ሰማይ ክኣቱ ይብሉኻ አሚን this is crazy time በዚ ኮይኑ በቲ ፖለቲካ ናይ ኣሜሪካ ናበይ ገፁ ኮምፕሊትሊ ኣብ ሓደ ሃገር ዝቕመጡ ህዝቢ እዮም ክትብሎም ኣይትኽእልን ኢኻ ሓደ ቅዱስ ክብለ ከሎት ሓደ ድማ ሳጥናኤል እናበሉ ይካትዑ ኣለዉ ብኡ መንፅር ድማ እቲ ፖለቲካ ናይቲ ሃገር ከመይ ኢሉ ተመቃቂሉ ከም ዘሎን ናብ ካልእ ኩነታት ክኸይድ ከም ዝኽእል ዝንገር ዘሎ we are watching this ኣብ ኣሜሪካ ዘለኹም ልዑል ጥንቃቐ ግበሩ እናበልኩ ሕጂ ኣብቲ ናይ ዞባና ክምለስ ጠበቃ ሰሞኑን የኦሮሞ ነጻነት ሰራዊት መጠነ ሰፊ የማጥቃት እንቅስቃሴ እያደረገ ይገኛል። በተለይም ባለፈው ሳምንት ጀምሮ የቁርጠኝነት ትግል በሚል መሪ ቃል በተለያዩ የኦሮሚያ ክልል አካባቢዎች ጥቃት እያከናወነ እንዳለ ነው የሰማነው። እስቲ ከቅርብ ጊዜውን ጀምር ዛሬ ውጊያ እንደነበረን የተነገረው አንድ ሬጅመንት ሙሉ እንደተደመሰሰ ነው የሰማነው። እስቲ ምንድነው የተፈጠረው? አቶ ለሚ እንግዲህ አራት የሰሞኑን ጦርነት አውደ ውጊያ ውሎችን እስቲ እንመልከታቸው። አንደኛ አዲስ አበባ 7 ኪሎ ሜትር ርቀት ዱከም ድረስ ዘልቀው አንዳንድ ተቋማት ላይ ያደረሱት ጥቃት ነው። ከዛም ጫንጮ የሚገኘውን አንድ ወታደራዊ ካምፕ እንደዚሁ ከፍተኛ ኪሳራ ወይም ጉዳት አድርሰዋል። የጅቡቲ መስመር የባቡር መስመሩ ላይ እንደዚሁ መስተጓጎል መፍጠር መቻሉን በመግለጽም እንደዚሁ የኦሮሞ ነጻነት ሰራዊት መግለጫ አውጥቷል። ዛሬ በሐፈሻ እንታይና ንርኢ ዘለና ሰራዊት ናይ ሸኔ ሓያል ስጉምቲ ሓያል ጎስጓ ሓያል አካይዳ ሓያል መጥቃዕቲ ያካይድ ከም ዘሎን ከም ንሪኦ ዘለና ሸኔ ማለት ድማ ንአብይ አሕመድ አብዱል ኩኺቱ ዘሎ እዩ ክልል ኦሮሚያ ማለት አዲስ አበባ ከባቢ ዘሎ ዞባ እዩ ስለዚ ንሪኦ ዘለና ኩነታት እንታይና ንርኢ ዘለና አብይ አሕመድ is in a deep trouble ብፍላይ ሸኔ ካብ ኤርትራ እዩ ርሒቁ ዘሎ ካብ ኤርትራ ርሒቁ ዘሎ ሓይሊ ከም ምዃኑ መጠን
ንፋኖ ይኹን ህወሓት ሻዕብያ ይዝምል ብሎም ዘሎ ሻዕብያ ከም ዝገብሮም ዘሎ ክብሉ ከለው ናይ ሸነ ግን ሓደ ካብቲ ከም ኤርትራዊ ኮንፊደንስ ክስማዓካ ዘሎ ኣብቲ ድኻምነት ናይ ኢትዮጵያ እንታይ እዩ ከም ሸነ ዝኣመሰለ ወታደራዊ ሓይሊ ኣብ ኢትዮጵያ ምህላው ጥራይ ስለምንታይ ከም ብላ ኣለዎ ሸነ ማለት ኢትዮጵያ ኣብ ከባቢኡ ዘሎ እዩ ከመይ ገይሩ ሓያል ሰራዊት ዘለዎ ካብ ከባቢኡ 20 ኪሎ ሜትር 50 ኪሎ ሜትር 100 ኪሎ ሜትር ርሒቁ ዘሎ ወታደራዊ ሓይሊ ኣንጻሩ ክንቀሳቀስ ይኽእል ከመይ ገይሩ ካብ ካፒታል ናቱ ትግራይ ዘሎ ሓይሊ ጫፍ ስለ ዘሎ ኣይከኣሎም ክትብል ትኽእል ኢኻ you can always say that ሻዕብያ እኮ መንግስቲ ኤርትራ እኮ ሰውራና ኤርትራ ባ ናቕፋ ዝኾነ ስለምንታይ ድዩ ናቕፋ ካብ ኣዲስ ኣበባ ዝረሓቐ እዩ ኣፀቢቑ ርሑቕ እዩ so they choose they are smart ክንደይ ግዜ ነጊረኩም እየ ኤርትራ ሰራዊት ናይ ኤርትራ ወይ ህዝባዊ ግንባር ናቕፋ ክመርፅ ከሎ ዓያሽ ስለ ዝኾነ ይኮኑ ሱዳን ኣሎ ዶ ባሕሪ ኣሎ ንብዙሕ ከጣልዖም ይኽእል እዩ ስለዚ ኩሉ ስትራቴጂካዊ ኣቀማምጣ by the way ናተይ መረዳእታ ማለት እዩ ዓሰብ እቲ ዘሎ ድፍዓት ሞደርናይዝድ ክኸውን ይግባእ ኤክስትሪምሊ ሞደርን ክኸውን ይግባእ ስለምንታይ ከም ይብላ ኣለኹ ኣነ ኩና ስለ ዝደሊ ኮንኮን ኣብ ስዊስ እየ ዝቕመጥ ኣነ ስዊስ ማለት ዝበለፀ ድፍዓት ዘለዎ ሃገር እያ ጎቦታት ብሙሉ ካብ ካልኣይ ኩናት ዓለምን ቀዳማይ ኩናት ዓለም ኢሎም ከምኡ ዓይነት የለን ከምኡ ዓይነት ታነልስ የብላ ስለዚ ኩናት ዘይብላ ስዊስ ክነሳ እውን ድፍዓት ናታ ሞደርናይዝድ ዝኾነ እዩ ሓያል ዝኾነ ወታደራዊ ዓቕሚ ከም ዘለዎ ምክንያቱ ብዙሕ ጎቦታት ስለ ዘለዎ ነቲ ጎቦታት ድማ ድፋዕ ስለ ዝጥቀምሉ ነቲ ድፍዓት ንፀላእዮም ከመይ ገይሮም ከም ክንኽእሉ ይፈልጥዮም ብካልእ ዘራርባ ሻዕብያ ወላ እኳ ፅጋናታት ይገብረሉ ኣሎ ክብል ዘረባታት ሰሚዐ ናተይ ሕልሚ ኣብ ናቕፋ ዘሎ ድፍዓት ናትና ስቴት ኦፍ ዲ ኣርት ቴክኖሎጂ ዘለዎ ምዕቡል ዝኾነ መከላኸሊ ኦፍኮርስ ናቕፋ ማለት ካብ ጫፍ ስለ ዝኾነ ናቱ ቅልዕነት እውን ኣለዎ ምክንያቱ ድምስ ዶባት ሃገራት ስለ ዝረኸብ ግን ስቲል ን30 ዓመት ናይ ሕብረት ሶቪየት ኣፅዋርን ናይ እስራኤል ሓይልን ናይ ካልኦት ብዙሓት ሓይልታትን መኸተ ክንሰግረሉ ስለ ዝኻልና we need to build it and make it the biggest fortress ወይ ካት ዝዓበየ ድፋዕ ዝዓበየ ናይ ፀላይ መከላኸሊ ክኸውን ክኽእል ኣለዎ ከምኡ ጌርካ ሞደርናይዝ ጌርካ ድማ እንታይ ትገብሮ ሙዚየም ትገብሮ ናይ ቱሪስት ኣትራክሽን ትገብሮ another story ናይ ፋኖ ናይ ሸነ ግን ናብ ሸነ ተተመሊስና ግን ናይ ሸነ ኣቃውማ ንኣቢ ይርምሶ ምህላውን ወታደራዊ ስጉምታት ናቱ ብርቱዕ ዝኾነ ቃልሲ ይገብር ከም ዘለዎን ሸነ ከም ዝገብር ተጀሚሩ ንፋኖ ዓቢ ሞራል ጥራይ ዘይኮነ ውድድር እውን እዩ ሸነ እናሓየለ እንድሕር ከይዱ ፋኖ ግድን እዩ ክሕይል ፋኖ እናሓየለ ተኸይዱ ናይ ትግራይ ሓይሊ ግድን እዩ ክሕይል ዘሎ ናይ ሶማል ናይ ዓፋር ሓይሊ ግድን እዩ ክሕይል ዘሎ ናይ ሶማል ክሕይል ኣሎ ስለምንታይ ፅባሕ ንግሆ ሸነ ሓያል ድሕሪ ኮይኑ ኣቢ ምስ ወደቐ again ኦሮሚያ ኣብ ስልጣን ክምለስ ማለት እዩ ስለዚ ኣምሓራ they cannot take this lightly ብኣቃሊሎም ክርእይዎ ይክእሉን እዮም ዋላ እኳ ምስ ሸነ ክዘራረቡን ብሓደ ክኾኑ ዝደልዩ እንትኾኑ ግድን ግን ክሕይሉ ክኽእሉ ኣለዎም ብመንፅር ትግራይ ክሕይሉ ክኽእሉ ኣለዎም ካልኦት ክልላት ድማ ተመሳሳሊ ስለዚ ኣብዪ ኣሕመድ ዘለዎ ፀገም ክሳዕ ክንደይ ከቢድ ምዃኑ ንክንግንዘብ ኢና ክንርኢ ዘለና ሓደ በሉለይ they already know the situation ክሳዕ ክንደይ በዳይ ምዃኑ ኣሚን ኣብሲ ንግሆም ምሸትን ሰራዊት ከመርቕ ኢና ንሪኦ ዘለና ኣበዮም ዝኣቱቶም ሰራዊት ናቱ ጥራዩ ምርዳእ ኣብኒ ዘሎ ኣነ ምክንያቱ ይነቨር ሂር ካብ ንግሆም ምሸትን ሰራዊት የሰልጥን ኣሎ ሓድሽ ሚሊታሪ ተመሪቑ ሓድሽ ኮይኑ ዝረኣይዎ እጂ ቅድሚ ክንደይ መዓልታት ኣመሪቕና ሰራዊት ይብል ንምንታይ እዮም ዘመርቕዎም እንታይ እዮም ዝገብሩቶም ሰራዊት ናቶም ኣይ ዶንት ኣንደርስታንድ ምክንያቱ ኣብ ድርኩኺቶም ዘሎ ንሸነ ክስዕር ዘይከኣለ ናይ ኣይ ቲንክ ንምርኢት ጥራይ ዝኾነ ሰራዊት እዩ ዝመስለና ኣነ ከምኡ ይኹኑልና ከምኡ ክኾኑ ኢና ንደሊ ስለዚ ብብዝሒ ሰራዊት የሰልጥን ኣብ ባይታ ግን ሸነ ክድክርዎን ሓመድ ክገብርዎን ንርኢ ኣለና ፋኖ ተመሳሳሊ ኣብ ኩሉ ክድክርዎን ይውዕል ኣለዉ ናይ ህወሓት ድማ 3 ዓመት ዕሪፉ ዘሎ ካብ ኩሉ ኩነታት ርሕቕ ኢሉ ወላ እኳ ብውሽጣዊ ፖለቲካ ይሕመስ እንተሎ ፅቡቕ ዝኾነ ምድላዋት ይገብር ኣሎ ዝኩሉ ረዮ ሓረካት እዩ ዘሎን ዘየለን ነገራት ናሓዋወስካ ሓረካት ንክገብሩ ዝገብርዎ እዩ ግን it doesn't make any sense to me ቋማት ላይ ያደረሱት ጥቃት ነው ከዛም ጫንጮ የሚገኘውን አንድ ወታደራዊ ካምፕ እንደዚሁ ከፍተኛ ኪሳራ ወይም ጉዳት አድርሰዋል የጅቡቲ መስመር የባቡር መስመሩ ላይ እንደዚሁ መስተጓጎል መፍጠር መቻሉን በመግለጽም እንደዚሁ የኦሮሞ ነጻነት ሰራዊት መግለጫ አውጥቷል ዛሬ ደግሞ የአምስተኛ ሬጂመንትን ነው በከፍተኛ ጉዳት ያደረሰበት በአብይ አህመድ ሰራዊት ላይ በአጠቃላይ በእነዚህ ሸቱን እንደዚህ ያደርጉ በነበሩበት ማግስት ወዲያውኑ ይህንን ጠንከር ያለ ጦርነት መጀመሩ ለስርዓቱ በጣም ፈታኝ ነው ምክንያቱም ብዙ ነገሮችን ያበላሽባቸው ነው ስፔሻሊ የአሁኑ ማጥቃት ለብልጽግና ፓርቲ ብዙ ነገር አበላሽቶባቸዋል ለምሳሌ ባለፈው ሳምንት
ችግር በተለይ አማራውና ኦሮሞ ላይ ያለው የትራንዚሽን ሲስተሙንና የፓወር ኮንቴንሽኑን አብረው ነው የሚያው። ትራንዚሽን እንፈልጋለን በኦሮሞ ስልጣኑ ላይ መቆየት አለበት። ትራንዚሽን እንፈልጋለን ግን አማራ ስልጣኑን ነጥቆ መያዝ ያለበት። ያንን ማድረግ ትልቁ ችግር ውስጥ ላይ ነው ያለውና እቺን ሚኒመም አጀንዳም ለማምጣት እንትን የማይሉበት አንደኛ ካብ ወታደራዊ ኩነታት ናብቲ ፖለቲካዊ ኩነታት ክንርኢ ከለና ምስግጋር ናይ ስልጣን ብኸመይ መንገዲ ክኸውን እዩ ንዝብል ዲቤት ድማ ንርኢ ኣለና። ክልቲኦም ኣምሓራን ኦሮሞ ብክልቲኦም ይፃወቱ ዘለዉ ኣብ ስልጣን ዘሎ ስርዓት ኦሮሞ እዩ። ሸነ ድማ ኣልተርናቲቭ ናይ ኦሮሞ ኣተሓሳስባ ሒዙ ይቃለስ ኣሎ። ፋኖ ድማ ንሪኦ ኣለና ምስ ዘሎ ህዝቢ ኣምሓራን ፋኖን ድማ ብኢሊት ደረጃ ይኹን ብወታደራዊ ዓቕሚ ክልቲኡ ብሕጂ ዝመፅእ ኣብ 4 ኪሎ ከኣቱ ዝኽእል ስልጣን ናይ ኣምሓራ ዶሚኔሽን ክህልዎ ኣለዎ፣ ኣምሓራ ፅልዋ ክህልዎ ኣለዎ ዝብል ዕላማ ዘለዎ እዩ። ስለዚ ነዚ ከመይ ጌርካ ባላንስ ትገብሮ ከመይ ጌርካ ተረዳድኦም ልክዕ ከምቲ ሂወደግ ቅድሚ ሕጂ ዝቆመ ከመይ ጌሮም ንሳቶም ክሓብሩ ይኽእሉ። እዛ ዘረባ እዚኣ ድማ ልዑል ፍርሒ ፈጢራትሉ ዘለና ኣቢሳ እያ። ሻዕብያ እንተሎ ኮይኑ ብድሕሪ መጋረጃ ከተሓባብሮም ይሕጂ እውን ዝብል ፍርሒ ኣለዎ። ቅድሚ ሕጂ ክገብሮ እንድሕሪ ክኢሉ ሎሚ እውን ክገብሮ እዩ። ብኸመይ መንክዕ ክገብሮ እዩ ብዘይገድስ ሻዕብያ ስለ ዝለመኖም ኣይኮኑን ሕራይ ክብሉ ረብሓ ናቶም ተገራጅ እናተኣሳሰረ ስለ ዝኸይድ ዘሎ በብወገኖም ተተቃሊሶም ተስፋ ዝበሃል የብሎም ናይ ዓወት ብሓደ እንድሕሪ ኮይኖም ግን ብሓደ ዓይነት መዕለቢ በፂሖም ናብ ሓደ ወታደራዊ ሓደ ምስግጋር ናይ ስልጣን ክገብሩ ክእሉ ብዓለም ደረጃ እውን ተቐባልነት ክረኽቡ ክእሉ። ኣብዚኣ ግን ኤርትራውያን ቀዳመይ ዓባይ ኢትዮጵያ ንምቋም ንገብሮ ዘለና ንዓና ሓደጋ ኢልና ኢና ንኣምን። እወ ሓደጋ ኢልና ንኣምን ግን ኣብ ፖለቲካ ድማ ፀወታይ ፖለቲካ ሱዳን እውን እኮ ሕጂ ከም ብሓድሽ ምስተዓረየት ሓደጋ ይትኾነናን ኣይበልናን። የመን እውን እኮ ምስተዓረየት ሓደጋ ክትከውን ኣይኮናን ኣይበልናን። ኤቭሪቲንግ ኢዝ ሪስክ። ኣይናይ ሪስክ እቲ ዝሓሸ ኢኻ ኣብ ናሽናል ኢንተረስት ናትካ ትርኢ። ሎሚ ኢትዮጵያ ክንበታትና ኢና እንድሕር ኢሉ መንግስቲ ኤርትራ ደን ኢትዮጵያውያን ብሙሉኦም ኣንጻርና ክኾኑ እዮም። ስለዚ መንግስቲ ኤርትራ ዝብሎ ዘሎ ክርዳእና ክኽእል ኣለዎ። እንታይ ደልዩ ብውሽጦም ካላርሱ ኮይኑ ንኢትዮጵያ ከፈራርሳ እናበልካ ንፀላኢኻ ይትስዕሮን ኢኻ። ከፍርስዎ ድዮም ክነጥቅዖን ኢትዮጵያውያን እዩ ዝምልከት። ንሕና ግን ንኢትዮጵያውያን ድሌቶም ንክገብሩ ኣብ 4 ኪሎ ዘሎ ስርዓት ንምቕያር ክንተሓበሮም ንኽእል ኢና። ኤርትራ ክትገብሮ ዘለዋ ብተደጋጋሚ ተዛሪበ ያነ ኣብ ኢትዮጵያ ስርዓት ምቕያሩ መጀመሪ ይኮነን። ኣብ 7ታት ተቐይሩ፣ ኣብ 9ታት ተቐይሩ፣ ኣብ 2018 ተቐይሩ፣ ሕጂ ድማ ክቕየር እዩ። 4 ግዜ ንርኢ ኣለና ማለት እዩ። እስከ ድሓን ናይ ሃይለስላሴ ንግደፎ ናይ ደርጊ ወዲቑ መለስ ክመፅእ ከሎ ናፅነት ናይ ኤርትራ ማለት እዩ። ድሕሪኡ መለስ ሂወደግ ክወድቕ ከሎ ሕጂ ኣቢል ሳልሳይ ግዜ ማለት እዩ። ኣብዚ ኩነታት እዚ ኤርትራ እዮ ገዛ ኣብ ምግባር ጥራይ ክትጎይ ዘለዋ እምበር ንኢትዮጵያ ማኒፕሌት ክንገብሮም ኣይንኽእል ኢና። ቢካዝ ኤርትራ ብዓለም ለኸ ብኢንተርናሽናል ባዲስ ብሕማቕ ስለትጥመት ዝኾነ ይኹን ናብ ኢትዮጵያ ትገብሮ ዝገደደ ሽግር እዩ ተምፅእ ኣላ። ስለዚ ኤርትራ ክትገብሮ ዘለዋ ፖለቲከኛታት ትገብርዎ ዘለዎ እዩ። ሃንድስ ኦፍ ኣብ ጉዳይ ናይ ኢትዮጵያ ኢድና ይንእቱን ኢና። ኢድና ከየተና ከማ ንሕመን ንህሰን ንፅረፍን ኣለና ፀገም እየጋጥመና ኣለዎ። ስለዚ ኢድና ክናል ኣለና። እንታይ ግን እቲ ኢድታ ሙሉእ ብሙሉእ ኣብ ኤርትራ ቴክኖሎጂካዊ ዝላ ንክንገብር ምዕባለ ንክንገብር ወታደራዊ ዓቕምናትና ሞር ቴክኖሎጂካሊ ብቴክኖሎጂ ዝማዕበለ ክኸውን እዚ ክኸውን ድሕሪ ኮይኑ ድማ ኤርትራ ብዘላቶ ብምቕፃል ጥራይ ክኸውን ኣይክእልን እዩ። ኣብ ደገ ዘሎ ሓይሊ ካልእ ኩሉ ዘለናን ዘይብልናን ዓቕምታት ኣምፂና ብሓደ ክነስርሖ ክንክእል ኣለና። ዳርጋ ደገ ዘሎ ዓቕሚ ክንዲ ገለ ዓቕሚ ክነሱ ብዙሕ ኣበርክቶ ይገብር የለን ዝብል እምነት ኣለኒ። ናብኡ ፅንሕ ኢለ ክምለስ እየ። ሕጂ ኣብዚ ኣቢ ዝኽተሎ ዘሎ ኣብ ላስት ሚኒት ዝኽተሎ ዘሎ ኩነታት ንርአ። ሓደ ካብቲ ንኣቢ መንሽሮ ዝኾነ ድማ ስምዑ። ለመመለስ የ2 ወር ጊዜ ሰጥቻለሁ ሲል ንቅናቄው ገለጸ። ጥያቄዎቻችን ላይ የተሰጠው ምላሽ ለመገምገምና መንግስት የሰጠነውን እድል እንዲጠቀምበት ለማድረግ ነው ሲልም አሳውቋል። ባለፈው ዓመት አገዛዙን ካሸበሩ ሁነቶች ውስጥ የሕክምና ባለሙያዎች እንቅስቃሴ ተጠቃሽ ነው። ኢትዮጵያ አቅም የላትም ደሞዝም መጨመር አትችልም ሲሉ የነበሩ የብልጽግና ሰዎችም የብር የመግዛት አቅምን ቁልቁል እንዲምዘገዘግ አድርገው ነገር ግን ከአዲሱ ዓመት ጀምሮ ደሞዝ እንጨምርላችኋለን ሲሉ ለሁሉም የመንግስት ሰራተኞች ወደ መግለጽ የገቡት ያንን ንቅናቄ በአዲሱ ዓመት ዳግም በሁሉም ሴክተር ይቀጣጠላል በሚል ስጋት ስለመሆኑ መላምታቸውን አገይን ናይ ኔፓል ጉዕዞ ንሪኢና ኢልና ናይ ኔፓል ጉዳይ ኔፓል ህዝባዊ ምልዓል ነቲ ስልጣን ነቲ ፖለቲካ ከም ዝቀየሮ ናይ ደኳትርን ናይ ደሞዝ ጉዳይን ድማ ኣብ ኢትዮጵያ ሓደ ካብቲ ፐንዲንግ ኩናት ካብቲ ኩሉ ተቃዋምቲ ዝገብርዎ ዘሎ ወታደራዊ ይኹን ፖለቲካዊ ምንቅስቃስ እቲ ዝዓበየ ስግኣት ንዓቢ ናይ ህዝቢ ምልዓል እዩ። ምክንያቱ መናብሮ ሰብ ካብ ክፃወሮ ዝኽእል ንላዕሊ ኮይኑ ዘሎ
ሰብ ካብ ክፃወሮ ዝኽእል ንላዕሊ ኮይኑ ዘሎ ኣብ ቀረባ ድማ ዝኾነ ይኹን መፍትሒ ክግበር ኣይኮነን እንታይ ንብል ኣለና ኣብ ደሞስኮ ዝኽእል it doesn't matter ዳብል ግበሮ ደሞዞም it's not enough እቲ ቁጠባ ኮይኑ ተቀይርዎ ዘሎ እቲ መናብሮ ኮይኑ ተቀይርዎ ዘሎ ምስቲ ኩናት ድውስኾ ዘሎ ኩናት ማለት ሕርሻ ብግባይ ይግበርኒ ዘሎ ኣምሓራ ንኣብነት ትሕርሻ ይኹን ትኻልእ ልምዓት ፅቡቅ ይካየድ የለን ኣብ ትግራይ ብትክክል ተኻይዱ ክንብል ኣይንኽእልና ኣብ ኦሮሞ እንትኾነ ምስቲ ናይ ሸነን ምስቲ ካልእ ምንቅስቃሳት ኦፕቲማሊ 100% ኩሉ ነገራታ ፅቡቅ ይሰርሕ ኣሎ ማለት ኣይኮነን ስለዚ ኣብ ኢትዮጵያ ዘሎ ፀገም ናይ ቁጠባዊ ቀውሲ ሓደ ካብቲ ክፍንጀር ዝኽእል ምስ ግዜ እዚ ሕጂ ንሪኦ ዘለና ናይ ሓካይም ድማ እቲ ዝለዓለ ስግኣት ንዓቢዩ ነዚ ንኸደቅስ ማሕበረሰብ ዓለም ብዙሕ ሽፋን ይገብረሉ ግን በቲ ካልእ ድማ ፀፅኒሑ ዝወፅእ ነቓዕ ድማ ኣሎ ወላ እኳ ከድሕንዎ ከህድምዎ ከውፅዎ ብዙሕ ይፅዕሩ እንተለዉ from time to time ሕጂ ለንቀነ 4 ሃገራት ኣብ ልዕሊ ዓቢ ዝገበርዎ ተባሂሉ ዝወፅእ ሓበሬታ ኣሎ ባዕሎም ዘውፅዎ እዩ ዝብል በቲ ሚድያ ናቱ ስለ ዝወፅእ ኣገዳሲ እዩ እዚ ስለዚ 42 ሃገራት issue joint statement to UN expressing concern over shrinking civic space in Ethiopia. ስለዚ አብይ አሕመድ ብዓለም ለኸ ደገፍ ዝረክብን ናቶም ሽፋን ክረክብ ዘሎ መራሒ እዩ ኣብ ስልጣን ዘሎ ድማ ብሽፋን ናቶም እዩ 42 ሃገራት ድማ እንታይ ኢሎም ኣለዉ we remain concerned about the challenges of human rights situation in Ethiopia including constraints on the rights of the freedom of expression, peaceful assembly and association. ስለዚ 42 ሃገራት አብይ አሕመድ ንሰብኣዊ መሰላትን ናጽ ሓሳብ ከምግላጽን ይዓጽሉ ይብልለው እወ እዚ ጸገም እዚ ስለምንታይ ይብድዎ ዘለው ነቲ ክጋጥም ዝኽእል ኣብነት ንሳቶም በቲ ዝርእይዎ ዘሎ መለክዒ መሰል ናይ ደቂ ሰባት ይግህስ ኣሎ ይብልለው ኣብ ድማ ንሚድያ ይኹን ንኹሉ ክግህስ ክኽእል ኣሎ ነቲ ከጋጥም ዝኽእል ናይ ህዝባዊ ናዕቢ ወይ እውን ኣድማ ንዑ ክዓፁ ትሕር ኮይኑ ኩሎም ትንዑ ዝጉስጉሱ ዘለዉ ዝበሎም ኩሎም ክቀትሎም ነቲ ሓሳብ ናቶም ክዓፅዎም ክኽልክሎም ክኽእል ኣሎ ባት at the same time ድማ ናይ ዓለም ለኸ ደገፍ ድማ ክረክብ ክኽእል ኣሎ ስለዚ እቲ ጌም ናቱ ክሳዕ ክንደይ ከቢድ ምዃኑ ምክንያቱ በዚ ደገፍ ክረክብ ይደሊ በቲ ድማ ንስልጣኑ ንምንዋሕ ንህላዊዩ ክጓየር ክኽእል ኣሎ ስለዚ this is called a paradox ይኮይንዎ ዘሎ እቲ ኩነታት ንቐፅል አብይ አሕመድ ኣብ መወዳእታ ደረጃ እንታይ ክገብር እዩ ዘሎ ኩሉ እቲ ስልጣናት በቃ በአቢ ዝጽልዩ ንአብ ከማምላክ ዝርዩ ሰባት ጥራይ ከምጻሉ ስምዑ ኣብዚ በሷ ስልጣን ዘመን ያደረገችው ነገር ቢኖር የስታቲስቲክስ ባለስልጣን እዛ የሚሰሩ ሙያተኞች አሉ ትክክለኛ አሃዝ የሚያቀርቡ እንደውም አንድ ወቅት ላይ አብይ አህመድ የሚፈልገውን ቁጥር ባለ መስጠታቸው በጣም ተበሳጭቶ እንዲባረሩ ሲያደርግ በዋናነት ያስፈጸመችውም እሷ እንደሆነች ነው የሚታወቀው እዚያ ሰብዚያ ኣብዚ ዋን እዚ ነቲ ምሕረቱ ማሞ ዝበሃል ዝነበረ ናሽናል ባንክ ኦፍ ኢትዮጵያ ናይ ኢትዮጵያ ማእከላይ ባንክ ነዚ ኩሉ ሪፎርም ናይ ብርን ናይ ካልእን ሆም ግሮውን ኢኮኖሚ ደገለዶ እናተባሃለ ምስ IMF ኮይኑ ነቲ ቁጠባ ክኣልፅ ፀንሐ ኣብዚ ቀረባ ድማ ናብ ባንኪ ልምዓት ኣፍሪካ ገፁ ክኸይድ ኢሉ ንሓደ ዓብዪ ስራሕ ናይ ኢትዮጵያ ገዲፉ ዝወፀ ብዙሕ ኣዛረበ ኮይኑ ዝነበረ በዚያ ሰብ እዚኣ ክትከኦ መሪፁ ከም ዘሎን እዛ ሰብ እዚኣ ድማ ብቅዓት ሃሊዋ ወይ ዓቕሚ ሃሊዋ ዘይኮነ ንዓቢ ዝበሎን ዝሓሰቦን ክትተግብር ከም ዓብ ኣጀንዳ ጌራ ትሰርሖ ዘላን ሓደ ካብቲ ስታቲስቲክስ ክዛረብ ከሎ ቁጠባ ናይ ኢትዮጵያ ብከምዚ ፐርሰንት ይዓቢ ኣሎ ክንዚ ሰብ ከምዚ ጌርና ክብል ከሎ ንሳ ትሰርሖ ስታቲስቲክስ ከም ዝነበረ እዩ ዝንገር ስለዚ ነዚኣ ኣብ ዝለዓለ ስልጣን ገይርዋ ኣሎ መብዛሕትኦም እቶም ኣብ ስልጣን ዝመፁ ዘለዉ ኣመንቲ ፕሮቴስታንትን ኣብቲ ንሱ ዝኽተሎ ቤተክርስትያን ዝኸዱ ካልኦት ድማ ብቀረባ ምሱ ጥቡቅነት ዘለዎም ሰባት ንአብይ አሕመድ ድማ ክሳብ መወዳእታ ክከላኸሉ ለይን ክሰርሑ ለይን ዝኽእሉ ዳ እምበር ንሃገር እቶም ዝበለፁ ስለ ዝኾኑ ኣይኮነን ዝብል ስነ መጎድ ድማ ብኩሉ ወገን ክወፁ ንሪኦ ኣለና ኣብዚያ ዘለዋ ደረጃ አብይ አሕመድ ነቲ ሃገር ኣይናይ ዓይነት በሊሕ ሰብ የድልያ ዘይኮነ ንዓይ መን የድልየና ኣብታ ቦታት እያ ኣነ ዝበልክዎን ንዓይ ድማ ብኩሉ ሓይሉ ክከላኸለለይ ዝኽእል ዝብል ምርጫ እዩ ዘቐድም ዘሎ ብዙሓት መንግስታት ከምኡ ገብሩ እዮም ኣብ ክሪቲካል ደረጃ ክበፅሑ ከለዉ ዘተኣማምኖም እምበር ብብቅዓት ኣይኮኑን ዝገብሩ ንዓኦም ዘተኣማምኖም ሰብ እዮም ኣብ ስልጣን ከደይቡ ዝፍትኑ ንዓታቶም እምነት ዝፈጥረሎም ወይ እውን መጋበርያ ክኾኖም ዝኽእል ግን ነቲ ሃገር እቲ ዝበለፀ ንሱ ማለት ኣይኮነን በዚ ኮይኑ በቲ ኣብ ናይ ኣቢ ስርዓት እቲ ናቱ ሚድያ ቀፃሊ ዝነቕፈሉ ነገር እንተሎ መብዛሕትኡ እቲ ኣብ ዝርዩ ዘሎ ሰብ ብቅዓት ሃልይዎ ዘይኮነ ንኣቢ ዘተኣማምን ስለ ዝኾነ ባይ ዘ ወይ ብዙሓት ከም ዝገልፅዎ ኣመና ብቅዓት ዘለዎም ሰባት ስቃት እዮም ንዑ ጀዋር ከም ዝብሎ ማለት እዩ ምክንያቱ ካብ ንላዕሊ በላሕቲ ኮይኖም እቶም ህዝቢ ንዖም ዝያዳ ኣቓልቦ ስለ ዝቡ ናብኦም ዝያዳ ክፅጉዑ ስለ ዝኽእሉ እንታይ ክገብር እዩ ዝመርፅ ብቅዓት ዘይብሎም ካብኡ ሕመቕ ዝበሉ ሰባት ክገብር እዩ ዝመርፅ ሓንቲ ዘረባ ኣላ
ኣብ ናይ ትምህርቲ ዓንኬል ትፈልጥዋ ትኾን A students ንፍዓት ተምሃሮ ንፍዓት ሰባት ኮይኖም ኩሉ ግዜ ከምኦም ንፍዓት ወይ እውን ካብኦም ዝነፍዑ ሰባት እዮም ኣብ ካምፓኒ ዝቆፅሩ ስለምንታይ ንፍዑ እንታይ ክገብር ከም ዝኽእል ስለ ዝፈልጡ B students እንድሕር ኮይኖም ግን ካብ ንፍዓት ጉድል ዝበሉ ኮይኖም ግን C students እዮም ዝቆፅሩ ኣብ ካምፓኒታት ብፍላይ ማለት እዩ ኦውነር ዋላ ሕማቅ ኮይኑ ዝበልሐ ሰብ ክቆፅር ይኽእል እዩ ወናኒ እቶም ማናጀራት ግን ኩሉ ግዜ ክቆፅሩ ከለዉ ካብኣቶም ዝሓመቕ ክቆፅሩ እዮም ዝፍትኑ ኣዝዩ ንፍዑ ሰብ ተኮይኑ ከምኡ ንፍዑ እዩ ዝመርፅ ደሓን ዝኾነ መንፈዓት ዘለዎ ግን ካብኡ ዝሓምቕ እዩ ዝመርፅ ምንታን እቲ ዝመፅእ ነታ ቦታ ናቱ ከይምንጥሎ ኣብዪ ኣሕመድ ድማ I don't know C student እውን ኣይመስለንን maybe F student እውን ክኾን ይኽእል እዩ because we know less about his educational background በዚ ኮይኑ በቲ ኣብ መወዳእታ ናይ ኢትዮጵያውያን ስነ መጎት ዘሎ ነዚ ዝመስል ቅድሚ ናብ ናይ ትግራይ ፖለቲካ ምስጋርና የናሽናል ሴኩሪቲ ትሬት ጉዳይ ብሎ ያነሳሉ የናሽናል ሴኩሪቲ ትሬት የኢትዮጵያ ናሽናል ሴኩሪቲ ትሬት ምንድነው ከተባለ ኦህዴድ የሚከተለው የ4 ኪሎ ፖለቲካ የኢትዮጵያ ናሽናል ኢንትረስት የናሽናል ትሬት የኢትዮጵያ አይደለም የምስራቅ አፍሪካ ቀጠናዊ ትርምስ ዋነኛ ትሬቱ የሚመነጨው 4 ኪሎ ከሚከተሉት የጦረኛ ፖሊሲ የሚመነጭ ነው ፒሪየድ ኢትዮጵያ ባሕር ደሊናዶ ጀንዕፍሪ ደሊናዶ ናሽናል ሴኩሪቲ ናትናዶ ካብ ቀይ ባሕር ክመጽእ ዝኽእል ሚሳይላዶ ቢኤስ በሃል እዚ ሓሶት ፍብረኻት ራይዚ ናይ ኢትዮጵያ ናይ ናሽናል ሴኩሪቲ ጸገም ናቶም ኣብን ስርዓቱን እዩ ከምኡ እዩ ዝብሎም ዘሎ ኣብን ንሱቲ ናቱ ናይ ኦሮሞ ብልጽግና ዝኽተሉ ዘሎ ብዘይካ ብኩናት መፍትሒ ናይ ሽግር መፍትሒ ኩናት ናይ ኩናት መፍትሒ ድማ ተወሳኺ ኩናት ተደይ ኮይኑ ካልእ ንኢትዮጵያ ንምግዲ ከይትበታተን ወይ ንኻልእ ጸገም ካልእ ነገር የለን the problem is ኣቢ እንትናቱ ናይ ኦሮሞ ብልጽግና ዝፈጥሮ ዘሎ ኩነታት እዩ እዮም ዝብሉ ዘለዉ now let's move to ናይ ትግራይ ኩነታት ድማ ንስገር እስከ በዚያ ንጀምር ለሱ ዝብል ሓድሽ ወፍሪ ተጀሚረሎም እቲ ምምላስ ተመዛበልቲ ዝብል ኣጀንዳ ካብታ ብሚልዮን ዝቑፀሩ ተመዛበልቲ ኣዕቂባ ዘላ ትግራይ ዘይኮነም ካብ ኣዲስ ኣበባ ተሰሚዖም እቲ ብወገን ኣዲስ ኣበባ ተወጊሱ ዘሎ ምምላስ ተመዛበልቲ ምዕራብ ትግራይ ብቁልጡፍ ክምለሱ ዝብል ኮይኖም ነዚ ብላዕለዋይነት ሓላፍነት መንግስቲ ፌደራል ዝምራሕ ዘሎ ኮይኖም እቶም ከምኒ በዓል ኮሎኔል ደመቀ ዘውዱ ዝበሎም ኣብቲ ዞባ ጽንተት ዝፈጸሙ ግን ድማ ወበቀሎም ተጋሩ ዝኾኑ ሓይልታት ምስቲ ፕሬዚደንት ጊዜያዊ ምምሕዳር ትግራይ እውን ዘሎ ኣመራርሓ ትግራይ ዕሙቕ ዝበለ ፖለቲካዊ ድርድር ብምካድ ብሕጊ ዝሕትቱ ጉዳያት ኣብ ከይዲ ክፍጸም ብምርዳ እቶም ካብ ክልል ኣምሓራ ዝኣቶም ሰፈርቲ ክወፁ ዝሓዝዎ ንብረትን በዓል ዋና ተወልድ ትግራይ ክረከቡም ተመዛበልቲ ትግራይ ድማ ናብ መረቦቶም ውሕስ ብዝኾነ መንገዲ ክምለሱም ጸጥቶም ድማ በቲ ኣብ ሓራ መሬት ዘለዎ ሓይልታት ትግራይ ክሕሎን ዝብል ምርዳእ ከም ዘሎ ዘመላኽቱም ሓደሽቲ ምዕባለታት ሎም መዓልቲ ካብ ኣዲስ ኣበባ ሰሚዕና ኣለና ይኹን እምበር እዚ ምዕባለት ይኹን ጊዜያዊ ምምሕዳር ትግራይን መንግስቲ ፌደራል መቸም ኣብዪ ኣሕመድ ነቲ ፖለቲካ ናይ ትግራይ ክሳብ መወዳእታ ክጣልዓን ክፃወትን ምዃኑ ፍጹም ስኽፍ ዘብል ወይ እውን ትጠራጠረሉ ነጥቢ ከምዘየለ ፍሉጥ እዩ እስከዚያ ስምዕዋ ወረደ ከህወሓት ጋር ጥሩ ግንኙነት ላይ ደርሷል ትልቅ ነው ይሄ በተለይ ለትግራይ ፖለቲካ ትልቅ አስተዋጽኦ የሚያደርግ ነው ትግራይ ህዝብ አሁን የደረሰበት ደረጃ እና አሁን ያለው የሉና ችግር ገጥሞት ያለው የትግራይ ጉዳይ በአግባቡ ማኔጅ ለማድረግ የጊዜያዊ አስተዳደሩና የህወሓት መናበብ ያው ቲዲኤፍ ኦልሬዲ ኦቤስ ስለሆነ ነው ቲዲኤፍ ኦልሬዲ ኦቤስ ስለሆነ ህወሓት ጋር ያለው ግንኙነት ጠንካራ ነው ለዛም ነው ህወሓት ሰራዊት እያሉ የግሬ ሰራዊት ነው እያሉ ነገታቸው ነጻርቃንም የአንድ ፓርቲ ነው እያሉ አዲስ አበባ አይደል እንደዛ የሚሉት እነሱ መጠነ ሰፊ የሚባል ዘመቻ ከፍተውበታል ሰራዊቱ ላይ ቲዲኤፍ ላይ ቀላል አይደለም ከም ንሪኦ ዘለና ታደሰ ወረደ መንጎ ክፃወት ነዊሕ እዋን ሓደጋ ነቲ ትግራይ ከምኡ ድማ ነቲ ሰራዊት ናይ ትግራይ ኮይኑሎ ኣብ ዝበሃለሉ ዝነበረ ብመንገዲ ሳሊን ዝወፁ ዘሎ ኣብዚ እዋን እዚ ግን ዝሓሸ ኣቃውማ ምስቲ ህወሓት መራሕቲ ናይ ህወሓት ፅቡቅ ዝኾነ ምርድዳእ ገይሩ ከም ዘሎን ፅቡቅ ምርድዳእ ገይሩ ስለ ዘሎ ይኸዓ ክኸውን ዝኽእል ኣብዪ ኣሕመድ ንታደሰ ወረደ ይኹን ንካልኦት ነቶም በዓል ፃድቃን ዶገለ ኣኪቡ ነቶም ስደተኛታት አይዲፒስ ወይ ከዓ ቶም ኣብ ተመዛቢሎም ዘለዉ ስደተኛታት ናብ ቦትኦም ክምለሱሉ ዝኽእሉ መንገዲ ክንደልለና ብዝቐልጠፈ መንገዲ ዝብል ዘሎ ታገይም ከመይ ጌርካ ንሓትዶም እናለኻዕካዮም ክትፃወት ትኽእል ነቲ ሑመራ ትበሃል ነቲ ምዕራብ ትግራይ ዝበሃል ተቆፃፂርካ ድማ ምስ ኤርትራ ንክትገብሮ ትኽእል ፖለቲካዊ ሽርሒ ክትጥቀመሉ ትኽእል ንዝብል ኣብ መወዳእታ ኣይ ቲንክ እቲ ፅንዓት ናይቲ ህወሓት ከምኡ ድማ ታደሰ ወረደ ገለ ኩላቶም ሕብረት ናቶም እቲ ውፅኢት ድመፅእ ዘሎ ውፅኢት ክኸውን ድሕሪ ኮይኑ ብካልእ መንገዲ
እቲ ካልእ ሓይሊ ድማ ነዚ ቪድዮ ዝሸር ገብርዎ ኣለዉ በዓል ጻድቃን ዝኣመሰሉ እቶም ብቐደሞም ፀረ ኤርትራ ዝኾኑ ድማ ክሳብ ሕጂ ኣብ ጎኒ ኣቢ ኮይኖም ኣብቲ እዚ ናይ ኣቢ ኮይኖም ንሱ የዳኽሩ ከም ዘለውን ነቲ ወታደራዊ ኣመራርሓ ይኹን ከም ኣማኸርቲ ኮይኖም ኣብቲ ሰራዊት ኣትዮም ከም ዘለዉ ዝንገር ዘሎ ስለዚ ትግራይ ስቲል ኣብ ትርምስምስ ዝበለ ኩነታት ከም ዘላ ኢና ንርኢ ዘለና ግን at the end of the day እቲ ጌም ናይ ኣቢ እንተፈሊጥካዮ እቲ ህወሓት ሰራዊቱን ፖለቲካዊ ሓይልናቱን ብሓደ እንድሕር ኮይኑ ንኣቢ ቦታ ናይ ምኽላእ ዘሎ ተኽእሎ እናዓበየ ክኸይድ ያ ጊዜ ተገልብጦ ደግሞ በተራው ደግሞ ሻዕቢያ ለመምታት ይሄ የተቆጣ ሰራዊት አለ የተቆጣ ህዝብ አለ ይሄን ቲዲኤፍን ከፊት ለፊት አሰልፌ እርስ በርሱ ይሄን ትግራዋይ እና ኤርትራ አዛው አፋጀዋለሁ እኔ ከዛ በኋላ 4 ኪሎ ያለ ምንም ቀስቃሽ ባለ ምንም ከንቅልፌ ሳይነቀንቀኝ ቤተ መንግስት እኖራለሁ ብሎ አሰበ ከም ንሪኦ ዘለና ጌም ናይ ኣቢ ኤክስፖዝ ኣብ ምግባር ስታሊን ይኹን ካልኦት ወላ ናይ ኣምሓራ ሚድያ ዝገብርዎ ዘሎ ስራሕ ብሓቂ ዝነኣት ስራሕ እዩ ኩልና ድማ ኣምፕሊፋይ ክንገብሮ ኣለና ምክንያቱ ኢትዮጵያውያን ከተኣማምን ዝኽእል ነገር ዘበለ ኢና ክንርኢ እንደሊ ንሕና እዚ ኻ እንታይ እዩ ኢትዮጵያ ኩሉ ነገር ንሕና ብንገብሮ ጥራይ ኣይኮነን ክውዳእ ዝኽእል ሳምታይምስ እቶም ሚድያታት ናይ ኢትዮጵያ ናይ ትግራይ ይኹን ናይ ኣምሓራ ዝገብርዎ ፅልዋ ኣብቲ ናይ ኢትዮጵያ ፖለቲካ ንኣቢ ኣብ ምፍንቃል ወይ እውን ንኣቢ ኣብ ምእላይ ዓብ ግደ እዩ ዘለዎ ስለዚ ነዚ ኣኽብሮት ኣለና መጀመርያ ከምቲ ተደጋጋሚ ንገልጾ ነበርና ተባዓቲ እቲ ምስጢር ማለት እዩ ሕጂ ስታሊን ዝወሰዶ ስጉምቲሲ ንዋጋ እንዲና ነርና ዓለም ድፈልጦ ሕጂ ኣብ ደይ ምስምማዕ ዝፀንሐ ክልተ ህዝብታት ኣብ ርስኑ ደይጎደለ ከባቢ ኣብ ብረቱ ኣፈሙዙ ዘይዝሓለ ከባቢ ናብ ደይ ትፈልጦ ቦታ ኣየር ትኬት ቆሪፅካ ካብ ኣሜሪካ ኣይትበርርን ኢኻ ሕጂ እዚ ሓቂ ብደለዎ ኢና ክንቅበሎ ዘለና ማለት እዩ ከም ስታሊን ኤድ ብለካ ዘለኹ ኣነ ኣብ ዓደይ ስለ ዝፀናሕኮ ነቲ ንሱ ዝወሰዶ ስጉምቲ ብክብሪ ክወስዶ ይክእልን እየ ምክንያቱ ዓደይ ዘለኹ ኣብ ሕቑፎ ሕብረተሰብ እየ ዘለኹ ድፈልጦ ቦታ እዩ ድፈልጦ ገዛውቲ ኩሉ ነገራት ማለት እየ ስታሊን ናብ ዘይፈልጦ ይመፅእ ሕጂ ትኬት ኣይትቆርፀላን ኢኻ እንድሕር ሞት ኮይናስ ገንዘብካ ከፊልካ ኣይትኸዳን ኢኻ ንሞት ስለዚ ሞት ነይራ እንትትኸውን እየ ድብለካ ኣሎ መፂኡ ምስ ፈተና ሰላም ኮይና ፀኒሓቶ ብመንፅሩ ሕጂ እቲ ዝሰርሖ ዘሎ ሓሶት ኣይኮነን ማለት እዩ ምክንያቱ እታ ድወሰዳ ስጉምቲሲ እሳ ሓቅን ሓሶትን ንኽፈለጥ ጌራቶ ብዋጋ ህይወቱ ይድፈልጣና ሓቂ ማለት እዩ ስለዚ ዝዛረቦ ዘሎ ሓሶት ክኾን ኣይክእልን እዩ ሒዝናዮ ዝተበገስና ከምዚ ኣይመስልን እዩ ነይሩ ከምዚ ደይረኣይ ነገር ሕልሚ እዩ ነይሩ ምሻለካ ኣንሕና እውን ምስቲ ንረኽቦ ሰብ እንታይ ኢልና ክንዕልል ምዃንና ይንፈልጥ ኢና ነርና ምስ ተራኸብናሲ ኣብ ነንሕድሕድና ምትእምማን ኣይነበረን ንባዕሉ ትርዲእካ ኣሎ ሕጂ እንታይ ይብል ይኸውን እንታይ ይምልሰለ ይኸውን ፀወጎ ግደብለለ ይኸውን ወላ እንተሰሓቐ ከዓ ናይ ብሓቁ ደኾን ንማሳሓሲ ዝሰያቕ ዘሎ ኢልካ ክትሓስብ ወላ ናይ ብልቡ እንዳርስሐ ስለዚ ፈፂሙ ዘይተኣማመን ንኽተኣማመን እንድሕር ተራኺቡ ቀዳመይቲ ስጉምቲ ኣና ኣብ 1000 ኪሎ ሜትር ተብፅሕ ተቐዳመይቲ ሓንቲ ስቴፕ እያ ሓንቲ ስቴፕ ወሲድና ከም ዘለና ንፈልጥ ነርና ሓቅና ዲና ሓሲና ኣብ ውሽጥና ነይሩ ትመልሲ ምትእምማን ገና ኣይነበረን ውጪ እዚ ሕጂ ተሰሪዑ ዘሎ ስለዚ ምትእምማን እዩ ዓብዪ ናይ ዓወት መንጠሪ ባይታ ኮይኑና ዘሎ እቲ ምትእምማን ምፍጣርና እዩ ዝብዚ ዝረኣየካ ዘሎ ካብ ክልቲኡ ቦታታት ዝመፀ ህዝቢ ነቲ ድበልዖ ይፅዮኖን እዩ ነቲ ድሰትዮ ብሎን እዩ أول سعيد أبتاني أبزانا يام مودة ركب ناي كريتيوس بستكبرت أبات رخيب زبولو زربايان سكيدو دنيرو خون قليل نيرة كم نريو زلنا نبي حكي أدس بليو برجت ستالين نبزحات سبات نبزحات إيرترايم في اللي بتجزي وكينات ناي تجراي أنا كنت بوليتيكا بقرا باي كاتولين بركون كن نبزح سبزة قط عيني روجن تمليسو أبزح جد صرح زلو دما باول سعيد تبوظ خانة مجلسيو كالون كتوسخلو تخل نجار يلن أتي حزب دما بتدقق من رؤية زلنا صمدو كند منتاي عوات هالو أبي درجة بتحلو نزبل كملوس كله دما سمعوا بزيا 8% تردي والله بزعات صمدون تاي مالت مخانو أتدي تردون تردي والله خردو تراي زي دليدن
كم تردوا فلتي ديدلي يدلو لازم انت يمسلك من قصة سكيريج من قصات فلطوهم ترديهم الله أي ردوا مني أي فلطوني من يرمونا يكونن قمت هزبق بجمهور حجي من قصي قبولة رئيس لزغونه حفشا كم نريو زلنا قد عمدو كم تيماونا يكونن أبزوانزي تقمون أقدا سنتون دارقا زبس حير تراور عملي ولا تتقاوم زبالون تقبيل وي معناته كجمر كله سلام تباهي لشعنا كوينات دقيادي دماسل نيرو لكا ست سلام تمدوك بس جمري تناي كوينات هواهون ملكعو قير دا ولا كوات قوس بوغن أدي سابان تغوني زنبرا كونتات كنت رسني كاونا ابو كنا منتاي كاير كم زخلرينا لنا كابز كاتيلنا اتكالا عينت كوينات دما كنرينا كوينات يزبلانا مغنياتو نسو النفس زخاله دامج سلازي فتر. Let's start with this one. Of seeing Eritrea and diaspora-born people go back to Eritrea and post about it afterwards. Western journalists too, who'll be like, "Oh my God, everyone said that Eritrea would be like the North Korea of Africa, but when I went there, I had an incredible time." Because the most basic difference between you as a tourist and an Eritrean citizen is that you are not in national service. I think there's so many things happening in Eritrea that are terrible, but the core thing that affects every aspect of your life is national service. And if you've been to Eritrea, you know there's barely any internet there, and people posting like, "Oh my God, it's so nice to be disconnected, have a little social media detox for you because you're an addict and you." انت تبل زلا فانيسا توم اب ايرترا خيدوم اب عدوم بصيحم زمصو بزعبا ايرترا صبوق غزي حليفه صبوق ينيرو تكونتات ندحري لومسي يحسوا يوم زلو يلا but at the same time in Uganda زخده وي وناب كاله زخده هاجر بزعبا تزحلفو غزي صبوق يندحري لو كن ناي بحق صبوق خونالو مجمريا توم ناب ايرترا زخدو كونتات ايرترا زفلطيو ايرترا زلوا صقمن شجر صبوق يرزر دومي سلازي expectation ناتوم بيتات ناتو مس رياليتي زتغطاطمي كاب صعدو جن سمين كوريا وي ون حدا دل حمد تصبيهم سلازخدو كابت تصبيتهم زحاشه كنتات يرغبو يس انترنت تكنولوجي دحرا لا يلوم يحسونيهم دحرت لنا يلوم يزاربيهم كاب حليفو جن تزبي مغلول مسكين مخبر غاشا زي سرق حماق نغر زي بلو مخانو دما ينغرو انتي دا قبل دليخيو يس توريست وين كان دحرت كان اي توريست تدخوي زلك بوليتيكال اكتيفيست يكون كان توريست مالت اب تزب زلو كنتات بوليتيكا نايت هاجر زملكتاكا غداي يكون نفس وقف هاجر ناتو غداي الله ناتو غداي ناتو يغزا بعلك فتحي تزب بعلك فتحي على توريست جن ابتا زنبرا بوتا انتي كغبر خل انتي ري انتي سمعي يزبل كزي الاكتيفيست يزبال بتقين بتي نازي كابير ترازوت سولو صبوق بزح توريست يسحب سلازلو حرقان كم زفطروا لهم درلنا ابزيا جن ناي توريست كنرينا كال بزعبا ايرتراك زرب كله كرم زلو زبلكو كنرينا ابزيا اسكزيا سمعوا باغزي بحد خبابي بزحات تكالات كفيتهم زنطف ايرتراون ابننا شانل اللالينا نيرنا رايوهم اب كامبالاي نزا فيديو زي رايوهم بزحات ايرتراوينم بحباريم دسرحو بحباري بلعو بحباري سوتي بحباري عبي لنا ناي بحق ابنتاوينم اب حد خبابنا يوغندا يم دسرحو نعاتم ملالي زخون مدب سرحنا نيرنا حجي تخنا لا يلخلنا غزيه ادراشا ناي نفس كفتكال مس تليفونن سوانا تكال نابتي فيديو تصحفنا لنا رايوهم من الله يسلو زخونة علامة حجي انتا يقبر حادث اب كباب 50 عدم زركب سابيو ايرتراو مالتي كاب شودن ناب كامبالا يمص كم زلو بمغلاص هوتيل ريزيرف خحزلو قال خابتهم ابتي فيديو زرأنا يوم سبات شموم تقيسو تليفونم تقيسو خاب كم زي رخيبيو ريزيرف غوبر لي هوتيل يبل عامل ترخيب توهايلو ريزيرف غوبر لي حازولو مالتي نقال سبات كا كم معلت خاطينا بتعدي اذا عينت نبرت زي خباخم غزي اذا عينت سيرفيس زي خباخم كركبيلو مزح نغرات كم زحشلهم كم زغزالهم مش مصل بتليفونهم غيرو شمام تقيسو تكالم تقيسو ينغرو سبات كا يامنو صاني حود حرسو مني بغس كم زلو بمتقاس نديو كري مص بمهلاو انتخونه اديو اب ايربورت تطو كم زبلوا زخفل كم زلوون كتحابرون ينغرو زم سبت كالات مالتي صانيحو نسي بغس كم زلو نديو خا اديو عباي سبيتي مصا كم زلوان اب ايثيوبيا مس بصحاب ايربورت تطو كم زبلون كنز غنزب تلا زي كفيل كنكا كنحلفكنا كنا كم زبلون اسو كن كخفلو بزي البوتا سلازلس كابتوم هوتيل كحزلو خال نبرتون غزالهم كم تخون استمباص علهم سب بيزنسات قلطيفهم اديس ابا خحولنا يلو ينغرو كم انت استفعلي دويل اللي انا جوني زبهالي نزا فيديو كيتكم سمعوا ابنا كل channel لاتكم انا كن كزارب لا دلي زلهو تاع سريوا
زحفر سرك إيرتراويان بإيرتراويان هذا إيرتراوي حماق سب زقبره نيرتراويان بمولو زوكلا يكونن نحنا تي إيماجنا إيرترا بخمي الريالنا نابلنا نزعر هذا خلت سدت هاد بزقبروه ويون هذا جنيات هذا حماق سبات زقبروه إيرتراويان بمولو نيرتراويان بمولو زوكلا يكونن سلزي we have to be careful I know that is be attention لمسحاب تايتل كم كون كم زلوا أجاري الميديا سلزلوا فلتة يجن هذا جزء تملختي نيرتراويان بمولهم زوكلا يكونن نزي هذا خلت إيرتراويان زقبروه سلزقونه نعوش مع هذا إيرتراوي ولا إيرتراوي أنت دي تبهله كستس تبهله شو من تدفلات كوين مالتي سلمتاي هاجرن مننتنا هزبن بحد حماق سب مغنياتو تحكن يعمل لنا إيرتراويان أبزي حد عرباوز جبرا راح نسوي تجربة زتري وزلو حد إكسبرمنت جبرا على بيرترا تلفون ناتو أب ندا شاهينا إيرترا قريفوا ركع كم زاب دبي زجبروا إكسبرمنت أب دبي معت ساتلايتن معت كاميرا نسلو زلو يسبزتنكا أبزجن كاميرا يبلو قليه يبلو تعدي تلفون قريفوا نعسر دقيقة فيو إيرترا سرقلو ديالن إكسبرمنت نخجبر أي تسرقة تندماوس أني حتى سلزي إيرتراويان سرقت كم زي كنا أبايتا بإكسبرمنت زمسكر كنسو هذا بتليفون سوفيستيكيت زخون سراغ إيرتراويان دي تفلته بزقبرو إيرتراويان بمولهم يم سرقتي لك أميديا مكلح بحق زحزني معناته بتي إيميج نسبة إيرتراوي زوكل نجرا يكون أبي إيرتراويان كونوا سرقتي اللون حصوتي اللون متحلتي اللون مالتها يكون برسنتج خاطري أبي أنا عبرت سب كزيل عبرت سب عابيو كم عينة نجر زقبلها يكون نقوم عينة دماغ كم سياف زري سلزي كم نريز لنا إيرترا بخالك تقلص لنا بخالنا تتخلق لنا كفتاتنا تزبز قلص نادى لنا ني إيرتراويان زي وكل نجارات ني إيرتراويان كم زو وكل كنجبر أي مرة سكون عنه أكيد بزوج صبون نجار يتجبر ولا تا فيديو مجمر يعني زوم حوات بملهم عكيبو هلا اليوم ممرازو تراي كم حدا عبنا نجار يزري يعني فيديو ناتو بزوج زي كم صو نتسرحو كي انك فايله ابو خي كم كتري وصل زلم برنا بحق صبو ينيرو اتا ارستجن نقول لهم إيرتراويان توكل يكونتن ولا كوا جيجان تخونت حماقيو زحزنيو جن إيرتراويان مولو زوكل سلازي كونه بشم إيرتراويان تدي كونه ممرسكو مسخبروت زياكم لبوان نابو خبله هل كاب حماق نجر كي وصلنا لهم بزحنا حماق لنا فيسبوك بيج دكتور شارون وولد تبصريحهم نادي سيلي ناتي بروفايل زلوا غيرون بشمي ويب سايت سريحهم قرب يزلك بقى كتصالي ناتي هناك ارين فيديو ديو ني حدش بوست نا غبروك صب 5 6 7 كم سلوم زغبرو سبات አለው እዚኦም ስካመራትዮም بدفرت ازس نحناس دكتور شارون وولدينا امزون زلوا سب بهيوتو نهالوه انا نسو ياخذل كلخ انت عين دفار كتكون لك عندي انا لهم يزارب لهم حقنيا بيجي ازيو زوم زوات حجي كم ودي يزارب لهم زلهم قال ولا تكون تخدا مناتهم جلسنا حنت قانون أقوله إذا نحاسة بيج كأني كاب نرويا زبل زلا حجي سبنا كأسب من الناس صار أخذ كمولوز ده المقنعات فلوتي تربحها فاينانس أو ربحايو نسب سكام مكبر نجار سب سكام جوبوس لزدلي فيروس كسدخلو دكتور شارون تبلو زلا قداي أقد أسيو أمين public figure الدحروقين كسب ناتك كناتات كتك عملي خلي أبناتنا جن دفرت زملو أيو حقي أي الرخاخ بليني بمبال زل خايخة تقبر حدا معال تقن حق خرخ بالكايو لعبنا تيا اكونت تري ولا لو ابيكس ناتي تمسلكم زحاتي اب تيك توك ناتي قنا يكون انت اكونت باي ذا واي ترو ستوري هذا شدش شح سبسكرايبرز نبرات تيك توك اكونت ناتي هاكت كوينا هاك مقبار بزح فتنايز حلفانه ويب سايتات ناتي كندي هاكت كوين يسرقوا مالت دايما دايلهم كودو خايلهم ليتم عالتن دسعرو سبات كم زلو يفلت يعني this challenge has been with me for a very long time إذا شعرون تبلا دلانس تعرف السمع وكي كمان كم عرفتي نعي وانت ملكتني إذا أكاونت زي probably نتناتي أكاونت حق زقبري بناتي أكاونت أنا بتيك توك سلزي اللغة شلالي لي اللغة يسرحي لي this account بناتي أنا كم زخون كوز مسلم بزح حساباتي كله تزقبره أنا خبز زقبره جيرام يوم دوسو سرح سلزي بزحني جزية سلزي سأنكو عقل زخوني يقول نزيتات هندل كجبره جزية سلزي سأنكو ينبر بزح فايلات له هذا معلتي نزي يوتيوب كقد فندي بزح فايلات علني شعو كرخ أخبر لي لقدي فيه زلوا مغنياتو نايسب ايدنتيتي نايسب برايفسي تتنكف انتلغا جسين الكا كله خلي في الميديا زلنا سبات نزيتاتنا جرزي سلدين فلطي كنا نجن أعمي جزية حسرات سلزلنا مساحات وخالي كل الكاون تاي مس تاي فايدة على ويلنا عشان نبلو سلزلنا سلزي بشم نايسبات جبر حماغيو جيجايو انت كتفكر على كنت وحده كتفكر على كا ده اللي
كله تتقبروا زلها أنا زعجز فيديو زي ريكارد غيره لو ما يبقى غيره at some point تقول بتاع IP address دلي خان مركب مكيلاتات كبيرة يكون ما استعيد تغير ويت easy كتفلتو شو اللي قال ملك غير غني but you can trace these things easily بس غير بتي كلنا ريا زلنا هيسب نجر أي تسرعوا حنتنا يمودا تا كم لابويت زيارة يولي زاو قالت بك زلا رايوا سو زي حجي أنا نزا فيديو زياري مسبلكوا نبي حكي سنبيده اجي سمعوها My goodness. Oh my god. Why is this busy? Why is I'm not going to make this busy? So we're going to go بخير كبح بس بخير سبت اسمي. كبح. مبل كلاي زين عايز أقول زي التعليلات إن الله محجي حدا سب جنزب سريعني لأنا قبل بي تقولي أيله مسكينة يتحفتي أي تفرد ولا قليلة نايدن قاسة فيديو سريه. نزا فيديو زي ما جمعنا بسرعة أخوها مقدم أي مش كتحال على خسر زريعة زبركو عن تقل غيره ما كوخون زي ما تحيزقونه إلس ترى وقت اللاجت ريا أم كلا يكفلس على سيكفلس تمهرنا حساو قواسات والتذكرواده هذا معلتي حمق هذا حقات مايو زخونه سبك أخذن قص الله يكون تلاجت الله بس بيئتاتنا يسبت تلاجت الله كم زنا جبرت مسعوتيات جبرت الله هذا معلتك نايب حق إذا بكوكس أجام كجات مايو سباد دماغ حق لا يمشوا لذي I hope بس بيئتاتنا يسبت صوت يتلون مس ألجيريا دي أخذ كيد مس غانا دي أخذ كيد مس أمريكا دي أخذ كيد مس إنجليز لا تمر رجاي I respect that نعوق جن كم أجندة أسرت جزية كتمال على سو فلا إذا كنت استيم سكالوت غدا أمسي خن أسرت جزية خمسي I didn't know if you سندر غني choice ناتكي أملاخي بارخلكي يتعمكي أنا بعي وجنكم يمرد ثانتي أسرت جزية مسي خاصم كتجناد لأنني على يزين عايزة كل تجزية ريالو أما بالسلسلة جزية I hope بحماق يكونن كجات مايو because she's playing بس نايسبات سمعتات سبوق ما يكون أنا genuine لقبل بي أدنى جراتنيا تجرو ما يلا سنبيله السحاب مسرع أخوات حرقن أبز حلفت تذكروا تخينكم كم زح حسوت ونا يفلتكم أنا بزعبات سبوق تزاريبه تحرقنا بكومنتات لكم تسعة اللاجس يعني رأيكم the same thing is now so I hope كاب جيجا كتمهار نايلو مارس سبز غدي لايك جبروا ريتوغ من حسابكم من بهنات من قد قرفنا بالكم زيارة فكم